ቁመት ውስኻ ምስ በሉኒ ግን ብጣዕሚ እየ ተሓጒሰ ሽዑ። ክኣትዋ ኣለኒ ኢለ ግን ኣይኮነትለይን፣ ኣይቀጸልኩን። ገለ ናይ ዕድመ ገደብ ጌርኪ ኣለኺ፣ ኣብ ከምዚ ዓመት ክምርዖ እየ፣ ኣብ ከምዚ ዓመት ክወልድ እየ፣ ወይስ እታ መንገደይ ከምቲ ዝጸንሐትኒ ከይደ እየ ትበሃሊት ኢኺ? ኖ፣ ኖ፣ ከምኡ ዓይነት ፕሮግራም ኣይገበርኩን። ኦኬ። ኣምላኽ ኣብ ዝፈቕዶ ኣብታ ትኾና ሰዓት ክትከውን እየ ኢለ እሓስብ። ኣብቲ ሰዓት እዚስ ብዛዕባ እቲ ስራሕ ከምዚ ክብለኪ ዝጸናሕኩስ ፕሮግራመይ ናይ 2025 ክነግረኪ ጸኒሐ ምሽ፣ ናብ ዲዛይን ክምለስ እየ፣ እዚ ጥራይ ርእሰይ ዘሎ። ከምዚ ክምርዖ እየ፣ ከምዚ መዓልቲ ገለ ግን ኢለ ዶ ይወሰንኩ። በቃ። እዚ ወደፊት ኢና ዘለና፣ ዝመጸ ይምጻእ። ዝመጸ ይምጻእ። መን ይፈርም? ዌልካም። በቃ። ዳኪና ቶክ ሾው፣ ዳኪና ቶክ ሾው። ሜሪ ሓፍተይ፣ ዕድመ ኣኽቢርኪ፣ ዕድመ ዳኪና ቶክ ሾው የመን ኣኽቢርኪ ብምምጻእኪ ብጣዕሚ እየ ዘመስግነኪ። በዓላት ከመይ ሓሊፎሞ? እግዚኣብሔር ይመስገን ሰሰን ሓፍተይ፣ ኣነ እውን ብጣዕሚ እየ ደመስግነኪ። ኣብዚ ናትኪ መደብ ክትዕድምኒ ከለኺ ብጣዕሚ፣ ብጣዕሚ፣ ብጣዕሚ እየ የመስግነኪ። ቴንክ ዩ። በዓላት ከዓ እግዚኣብሔር ይመስገን ጽቡቕ ሓሊፉ። ከም ሎምስ ንኹሉ ዓመት ክንጅምራ ከለና እኮ ብሓንሳብ ኢና ጀሚርና፣ 2025። ኦፍ ኮርስ፣ ብሓንሳብ ነይርና። እዋ። ኣብታ 2024 ብሓንሳብ ነይርናስ። ወዲእናያስ ብሓንሳብ ጀሚርናያ። ጀሚርና። በቃ። 2025 ከዓ ብሓንሳብ ነይርና። ትዝክሪ ዶ? ኣበይ? ኣብ ሓደ ቦታ። ሕጂ ናተይ ሜሞሪ ሽግር ስለ ዘለኒ ከምኡ ጌርኪ ክስታይ እንዶ ኣይትግበሪ እሞ ደሓነይ፣ ቀስ ኢልና ደሓን ነዘራርበላ ኢና፣ እዚኣ ከማኡ ክንገብር ኢና። ጸገም የብሉ። ከመይ ኢለ? እሞ ሌላ ንክኾኖ፣ ምስ ፈልጠኪ ዝፈልጠኪ እዩ፣ ኦብቪየስሊ፣ ግን ሌላ ንክኸውን ኢንትሮዳክሽን ናትኪ ቁሩብተይ ሌላ ክትገብርልና እሞ፣ ሜሪ መን እያ? ሜሪ መን ትበሃሊ? ናይ ኣተዓባብያኺ ቁሩብተይ እውን ባክ ስቶሪ ክትገልጽዮ ትደልዪ? ዕድሜኺ ትሓብኢ ዲኺ ደሓን ኢኺ? ኖ፣ ኖ፣ ኣይሓብእን፣ ኣይጆኺ። በቃ፣ ሃብዮም፣ ንገርዮም በሊ። ካብዘን ዘይሕስዋ እየ። በቃ፣ በሊ። ሜሪ መን ንክንብል ኢልና ክንጅምር ኣለዎ። ሜሪ፣ 1998 ኣብ ኣስመራ ካብ ገብሩ ተስፋይ፣ ካብ ሮማ ሃይለ ማለት እዩ፣ ተወሊደ ኣብ ኣስመራ ዓብየ። ሓዝሓዝ ዝበሃል ከባቢ ማለት እዩ። ብድሕሪኡ ናይ ትምህርቲ ግዜ ምስ ኣኸለ ድማኒ ከም ኩሉ ሰብ ናይ ትምህርቲ ግዜ ኣብ ሓመድ ኢድሪስ ዓዋተ ጀሚረ፣ ብድሕሪኡ ባሕቲ መስከረም ጁኒየር ተማሂረ፣ and then ፋይናል ከዓ ባርካ ከዓኒ ተማሂረ ከዓ ምስ 29 ዙር ንሳዋ ወሪደ ማለት እዩ። ሃገራዊ ጉባኤ ክፍጽም and then 12 ክፍሊ ከዓ ክመሃር ኢለ ወሪደ። ኣብ ሳዋ ከዓኒ ዝያዳ ሜሪ መን እያ፣ እንታይ እዩ ድሌታታ፣ ወይ ድማ ንመጻኢ ዘለዋ እቲ ናታ ፊልድ ክትፈልጦ ክኢለ ማለት እዩ። እቲ ናይ ዲዛይን ህይወተይ ወይ ድማ ናይ ዲዛይነር ክኾነሉ ኢለ ዝሓለምኩሉ ወይ ከዓ ንህይወተይሲ ኢሜጅ ዝገበርኩላ ግዜስ ኣብታ ናይ ሳዋ እያ ማለት እዩ። ድሕሪኡ መፅየ ድማ ምክልኻል ምስ ናይ ክፍለ ሰራዊት 22 ኣትየ ማለት እዩ። ጎኒ ጎኒ ከዓኒ ካልኦት ንጥፈታት እናሰራሕኩ፣ ፕራይቬት ስራሕ እናሰራሕኩ ማለት እዩ። ክሳብ ሕጂ ብዛ ሰዓት እዚኣ ክፍለ ሰራዊት 22 ኣለኹ ማለት እዩ። ሶ፣ ሕጂ እኳ ባዕልኺ ተንኪፍክያ ጸኒሕኪ፣ እቲ ሳዋ ምውራድ ንባዕሉ ብዙሕ ሰብ፣ ኦፍ ኮርስ፣ ኩለና ነናትና ዝሓለፍናዮ ኤክስፒሪየንስስ ኣለና እንድዩ፣ ነብስኺ ፈሊጥክያ። ቅድሚኡ ግን እቲ ኣብቲ ናይ ፋሽን ዓለም ቅድሚ ምእታውኪ፣ ቅድሚ እቲ ናይ ሳዋ ምፍላጥክሲ፣ ነይሩኪ ድዩ ቁሩብተይ ኣንፈት ናብ ከምኡ ከም ትኸዲ፣ ወይ ኣብ ገዛ ጽልዋ ነይሩኪ ድዩ ከምኡታት? በየን እዩ መጺኡ እቲ ናይ ፋሽን ዓለም ናባኺ? ሕጂ እንታይ እስከ ኣይሕስወክን እየ። ብምንታይ መጺኡ ይፈልጦን እየ። ወላ ንዓይ ኣይርድኣንን እዩ። ግን ይዝክረኒ ምዕባየይ ነይራ፣ ሜላት ሽማ ማለት እዩ። ወረቐትን ርሳስን ትህበኒ ምሽ፣ ኣብ ዝኾነ፣ ኣብ ዝረኸብኩ ይስእል ነይረ፣ ዲዛይን ማለት እዩ። ገብር ነይረ፣ ወላ ሓንቲ ትምህርቲ ኣይነበረንን፣ ኣፍልጦ ኣይነበረንን። ኢቨን ነታ ሰብ ክስእላ ከለኹ፣ ነታ ሞዴልሲ ብምንታይ ክስእላ ኣይፈልጥን እየ ነይረ። ብድሕሪኡ እታ ሓንቲ ሓፍተይ ሃኒ ማለት እዩ፣ እታ ምዕባየ ንዓ ከዓኒ፣ ጓል ከምዚኣ ጌርካ ትስኣል፣ ገለ ኢላ ከርእያኒ ጀሚረን፣ ስኬች ከመይ ገይረ ገብሮ ገለ። ፕላስ ደይርስዖ፣ መሓዙተን ክመጻ ከለዋ፣ "ሓፍትና እኮ ዲዛይነር እያ" ኢለን ይነግራለይ ነይረን። በዓል ፋል ገይረናልኪ ዶ? እወ፣ "ሓፍትና ዲዛይነር እያ እኮ፣ ከምዚ እኮ ትስእል እያ።" ብፍላይ ሜላሲ፣ ደዲ መጻ መሓዙታስ፣ "እዚ ስእሊ ትርእዮ ኣለኽን?" ገለ ትብል ነይራ። ሕብሪ ሽዑ ክደፍር ጀሚረ፣ ኦኬ፣ ክኸውን ይኽእል እዩ ማለት እዩ። እዚ ግን ኣቦይን ኣዴን ኣይፈልጥዎን እዮም ነይሮም። ኦኬ። ብድሕሪኡ ምስ ሜላት ተሰማሚዕና ንማማ ክንነግራ እሞ ኣነ ክላስ ክጅምር። ሽዑ እንታይ ይብላ? "ኣነሲ ኣብዚ ጥራይ ኣይኮንኩን ክጸቅጥ ድደሊ፣ ኣብ ሞዴል ክሰርሕ ደሊ እየ" ምስ በልኳ ከዓኒ፣ ምስ ማማ ተረዳዲእና፣ ማለትስ ምስ ወላዲተይ ማለት እዩ። ሶ፣ እንታይ ክንገብር ንኽእል ኢለን ከዓ ዕድል ክኸፍታለይ ጀሚረን ማለት እዩ። ምኽንያቱ ኣብ ትምህርቲ ዝኾነ ወላዲ ደልዮ ትምህርቲ ክትነፍዐሉ ጥራይ ይደሊ። ኦኬ። ብትምህርቲ ጥራይ ብሉጽ ኮይንካ ክትወጽእ ይደሊ። ብድሕሪኡ እቲ ድሌታትካ ከዓኒ ትሰርሕ ማለት እዩ፣ ወይ ድማ እቲ ውሽጣዊ ሃብትኻ ክትሰርሐሉ እዩ ዝደሊ። ኣብ ጽቡቕ ክትበጽሐሉ ደይደሊ ወላዲ የለን። የለን። ግን ኣብታ ሰዓት እቲኣ ንትምህርቲ ጥራይ ስለ ዘድህቡ ዝነበሩ፣ በዚ መልክዕ ድሌታተይ እንዳማላእኩ፣ ካብ ሰብ እንዳበልኩ ማለት እዩ፣ ካብ ፋሚሊ እንዳተሓባእኩ ድየ፣ ነቲ ዝምልከቶ ሰብ እንዳነገርኩ ገለ ብኡ ክመጽእ ጀሚረ ማለት እዩ። ሶ፣ እቲ ጉዕዞ ሕጂ ካብ ሳዋ ናብ ኣስመራ ምስ ተመለስኪ፣ ኦፍ ኮርስ፣ እንዳ 22 ሃገራዊ ግቡእ ክትፍጽም ኣለኺ። እቲ ናይ ፋሽን ኣንፈት ወይ እቲ ናይ ሞዴሊንግ ኣንፈት በየን ተተሓሒዝክዮ ወይ ብኸመይ ኣቲኽዮ? መን ኣሎ ዝመርሓኪ ናብ ከምኡ? እንታይ ትዝክሪ? እዚ ሕጂ ክነግረክ ዝጸናሕኩ ኣብ ሓምሻይ ክፍሊ ከለኹ እንድየ ዝኽእለክ ጸኒሐ። ድሕሪኡ ናይንዝ ግሬድ ምስ ኣተኹ፣ ማለት ጓል 15 ዓመት ምስ ኮንኩ፣ ማማ ናይ ሞዴል ስራ፣ ናይ ሞዴል ክላስ ከተጀምረኒ ደልያ። ጀሚረ ኸዓ። ጀሚረ፣ ማለትስ ምስ ዲዛይነራት ባዕላ ክተላለየኒ ጀሚራ። ክሳብ ሄር ስታይሊንግ ግን ኩሉ ክቕየር ጀሚሩ። ነታ ሞዴል ክትመስል ኣለዋ ኢላ ሓሲባ ማለት እዩ። ድሕሪኡ ይዝከረኒስ መታን ንክወፅእ ናይ ሞዴል ትሬን ክገብርሲ ፕራይቬት ክላስ ጀሚረ። ኣይኣትዎን እኮ ነይረ፣ ኣይከዶን እየ ነይረ። ግን እታ ሰዓት ብሓንሳእ ስለ ዝነበራ ስፒል ጫማ ኣብ ቦርሳይ ሒዘ ይወፅእ። ባባ ሕጂ ጥራዝ ሒዘ ክወፅእ እዩ ድፅበ። ማለትሲ ከምኡ ሒዘ እያ ትኸይድ ደላ እዩ ድብል። ክላስ ክመሃር ጀሚረ ናይ ሞዴል። ሓፍተይ ሽዑ ምሸት መፅያ ትወስደኒ። በቃ ብኣ ክላስ ጀሚረ። በዚ ኣጋጣሚ ከመስግኖ ይደሊ፣ መብራህቱ ዝበሃል ሞዴል ምህረና ነይሩ፣ መብሬ ማለት እዩ። እታ ዝነኣሰት ኣነ እየ ነይረ። ክላስ ንወሃብ ንጅምር ገለ። ድሕሪ ሽዑኡ ፋዘር ምስ ፈለጠ ወይ ባባ ማለት እዩ ምስ ፈለጠ ከዓኒ ኖ ኖ ጠጠው ክብል ኣለዎ ምስ በለኒ ኣይተቐበሎን። ኣይተቐበሎን። ሰዋ በፂሕኪ ምፅእ ኢሎም ፕሮሚስ ኣትዮምለይ። ኣብ ሰዋ ከዓ ከምዚ ከለክ ዝፀናሕኩ ናይ ዲዛይን ድሌታት ስለ ዝነበረ ከዓ ናይ ሞዴል ገዲፈ ከዓ ናይ ዲዛይን ስራሕ ጀሚረ ኣብ ሰዋ ማለት እዩ። ምስ ላምስያ መጀመርታ ጨርቂ ተላለኹ ላምስያ እዩ ነይሩ። ምስ ላምስያ ክውዕል ጀሚረ። እቲ መፅናዕቲ ገለ ኩሉ ተረሲዑ እዩ፣ ኩሉ የለን። ምክንያቱ ኣስመራ መፅያ ነይሩ ዲዛይነር ሞዴል እያ ክትከውን። በቃ እሱ እዩ እቲ ሓሳብ፣ እሱ እዩ እቲ ዕላማ፣ እሱ እዩ። እወ። ምስ መፃኹ ኣብዚ በቲ ዝበልኩኺ ሃገራዊ ግቡእ ክፍፅም ኣለኒ። መጀመርታ ነቲ ቦታ ከዓ ክፈልጦ ስለ ዘለኒ። ኣምላኽ መስገን ከዓ ኣጋጣሚ ኣብ ኣስመራ ተመዲበ። ዓመት ሙሉእ ግን ኣፃሕፍቲ። እወ። ፐርሰናል ስለ ዝነበርኩ ዓመት ሙሉእ ኣይጥዕመንን ነይሩ ንክሰርሕ ማለት እዩ። ፕላስ ቀልጢፈ ከዓ ኣይተወሃሃድኩን ምስቲ ቦታ። ሶ ክመሃር ኣይከኣልኩን። ዓመት ፀኒሐ ብድሕሪኡ 29 ዙር ኣጋጣሚ ኩላትና እቶም ነጥቢ ደየምፀና ማለት እዩ። በፂሕና ምስ ተመለስና ዕድል ተዋሂብና ንኣህዱና ክትምለስ ዕድል ገይረ ከዓ ምስኦም ተመሊሰ ማለት እዩ። ሽዑ ርጉእ ቦታ ረኺበ ዲዛይን ክመሃር ማለት እዩ። ኣብ ኒያላ ስኩል ከዓ ንሓደ ዓመት ብዲዛይነር ነጋሲ ዝተኻየደ ክላስ ከዓ ወሲደ። እቲ ናይ ሞዴል ድሌታት ግን ኣይተረስዐን ነይሩ። ኣይተረስዐን፣ እወ። ግን ንባባስ በቃ ሞዴል ከዓ ሽዑኡ እንታይ እስከ ሰሱ ሓፍተይ ሞዴል ማለት ሲ ብሕማቕ ርድኢት እዮም ድርድኡ ነይሮም። ሶ ክእምኖም እንተ ደኣ ኮይነ ካብቲ ከባቢ ክወፅእ የብለይ። ተረዲእክኒ? ሶ ኣብቲ ናይ ዲዛይን እንዳኣተኹ ምስ ሞዴልታት ክላለየ ስርሐይ ክጅምር እየ። ካልእ ከዓኒ ብዙሕ ነገር ከምፅእ ክኽእል እየ ኢለ ሓሲበ። ሶ ገይረ እየ ከዓ ማለት ሲ እቲ ናይ ዲዛይን ዕላማይ ምጀመርኩስ ሞዴል ኮይነ። ተረዲእክኒ? ሕጂ ንዕኡ ከዓሲ ዋላ ንክእምኖ ንክዛረብ ሲ ባይታ ከፊትለይ ማለት እዩ። እንታይ ነይሩ ናቶም ሪኣክሽን፣ ናቶም መልሲ፣ ግብረ መልሲ ሽዑኡ? እቲ ኩሉ እቲ ዝሕለፍ ሓሊፍክስ ኣብ ከምኡ ምብፃሕክስ እታ ውሳኔ ፋይናል ናትኪ ውሳኔ ምስ ወሰድክስ እንታይ ነይሩ ናይ ኣቦኺ መልሲ? ሕጂ ድረሳዕኩልኪ ኣብ ጓል 15 ዓመት ከለኹ እቲ ናይ ሞዴል ክላስ ጀሚረ ምሽ ኢለኪ ክልተ ግዜ ሾው ገይረ ነይረ። ሾው ኣይፈልጥን ንሱ። ኣይፈለጥን። ማማ ጥራይ እያ ትፈልጥ ነይራ። ሕጂ ኣይፈለጥን። ብድሕሪኡ ግን ናተይ ሾው ኣዳልየ ኣብ 2020 ማለት እዩ፣ ቡባ ሾው ድብል ሾው ኣዳልየ። ኣብቲ ሾው ከም ሞዴልን ከም ዲዛይነር፣ ምክንያቱ ናይ ሞዴል ህርፋነ ነይርኒ። ናፍቆት ከኣ ኣለኒ ምስኡ፣ ነዊሕ ዓመት ኣይሰራሕኩን፣ ናብቲ ናይ ዲዛይን እየ ጸኒሐ ገለ። ኣብኡ ዲዛይነር ኮይነ ናብቲ ክፍሊ ርእየኒ ኣሎ፣ ባክስቴጅ ኮይነ ማለት እዩ፣ ምስ ሞዴላት፣ ምስ ሜክኣፕ ኣርቲስት ናተይ ዝነበራ ማለት እዩ። በቲ ከዓ ሞዴል ኮይነ ተኸዲነ ክኣቱ ከለኹ ከዓ ርእየኒ። ሽዑ ኩሉ ሰብ መፂኡ፣ ኣቦይ ኣነ ገለ ምስ በሎም ኩሉ ሰብ መፂኡ ኮንግራ ኢልዎ። ሽዑ ብጣዕሚ ተሓጒሱ፣ ብጣዕሚ። ስራሕ ምስራይ ዮሴፍ ኮርስ ይዓግብ ከዓ እሱ ከም ወላዲ። ይዓግብ እዩ። ግን ስቲል ተፍርሒ ነይረ እዩ። ርእይዎ። ሕጂ ብከምዚ ክትብለ ፀናሕኪ ባክስቴጅ ኮንኪ ባዕልኺ ክትሰርሒ፣ ከም ሞዴል እውን ክትወፅእ ፀኒሕኪ ኢኺ። ግን እቲ ፋሽን ሾው ክተዳሉ ከለኻ እንታይ እንታይ ይዕብልል? ማለት ካብቲ ሞዴላት ምርካብ፣ እቲ ዕላልና ክንምለሶ እንዲና፣ ግን ክሓልፋ ኣይደለኹን እዚኣ። እንታይ ዓይነት ሃልኪ እዩ ዝሓልፎ ነታ ፋሽን ሾው ክትሲ? በርቂ ኣብ ደገ ኮፍ ኢልካ ክትርኢ ከለኻ ፋሽን ሾው ሲ ሞዴል መፅያ ክዳን ወኪራ ትኸይድ። ኣብ ድሕሪት ኣብ ሓንቲ ፋሽን ሾው ተሳቲፈ ነይረ፣ ዓሚ ናይ ፈንቅል ኦርጋናይዝ ዝገበርኳ ነይራ። እቲ ከቢድ እዩ። ብጣዕሚ። ኣነ ካብተን ዲዛይነር ኣይኮንኩን፣ ኦርጋናይዘር ናይቲ ኢቨንት እየ ነይረ፣ ግን ከቢድ እዩ ክትወሃህድ፣ በቲ እታ ገለ ትኾነካ ገለ ከቢድ እዩ። ከመይ ትዝክርዮ እስኺ ንዓኺ ሽዑ ኣብቲ ሰዓት እቲ? ከምዚ ተስፋ ይቑረፀክ እንዶ ሜይቢ እቲ ክብደቱ እቲ ስራሕ፣ እቲ ምቅርራባት ናቱ፣ ኦር ኖ፣ እዝስ ከም ባይታ ኮይኑንስ መጀመሪ ኮነ ንኻልእ ኢሉስ መሊሱ ኒሕ ዶ ኣትሒዙኪ? እንታይ ይስምዓኪ ነይሩ ኣብቲ ሰዓት እቲ? ማለተይስ ብጣዕሚ ንእሽተይ ኢኺ ነይርኪ። ሶ ብዓበይትና ከለና ከምኡ ዝተሰማዕናስ ኣብ ኣናእሽቱስ ከመይ ይስምዓኪ ነይሩ ሽዑ? ሕጂ እንታይ እስከ፣ ካብቲ ናይ ሞዴል ውፅእ ኢለ ክነግረኪ፣ ማለተይስ ወላ ሞዴል እንድየ ነይረ ሽዑ፣ ውፅእ ኢለ ክነግረኪ። ሞዴል ኩሉ ግዜ ትእለ እያ። ዲዛይነር ኮይንካ ከዓ ትኣልን ትእለን ኢኻ እውን። ኦርጋናይዘር ተደኣ ነይርኪ ትፈልጢ ኢኺ ብቐረባ ከመይ ዓይነት ህይወት ኣሕሊፍኪ ገለ። ኣብቲ ሾው ኩሉ እየ ነይረ። ሜክኣፕ ክገብር፣ በዚ ከይደ ሞዴላተይ የቕይር፣ ፋይናል ኣነ ቀይር። ተረዲእክኒ? ሽዑ ኣነ ቀይረ ከዓ ይኣቱ። ብጣዕሚ እዩ ከቢድ። ምክንያቱ ምስታ ሜክኣፕ ኣርቲስት ክትዛረቢ ኢኺ፣ ምስቲ ዲዛይነር ዝሕግዘኪ ዘሎ ክትዛረቢ ኢኺ፣ ምስ ሞዴላት ብዓብዩ። ብጣዕሚ እዩ ከቢድ። ግን ኣብታ ሰዓት እቲኣ ድዝክሮ ኣነ እንታይ ይገብር ነይረ መስለኪ? ይፃወሮ ነይረ። ትፃወሮ ኢኻ፣ ምክንያቱ ድሌታትካ እዩ። ነን ኣብ ደገ ዝፅበየካ ዘሎ ሰብ፣ ሞዴል ኮይንካ ኣቲኺ ጥራይ ዘይኮንክስ፣ ኣብ ደገ ዝፅበየኪ ዘሎ ሰብ ክርእየኪ ኢሉ ጠጠው ኢሉ ዘሎ፣ ንዑ ኢኺ ትሓስቢ፣ ንዑ ኢኺ ትርኢ። እሱ እዩ ብልጫታትኪ። ምክንያቱ ንዓኺ ክንደይ ሰብ መፂኡ ኣሎ ክርእየኪ። ብዙሕ ስምዒታት እዩ ዘሎ፣ ድኻም ኣሎ፣ ጥሜት ኣሎ፣ ኩሉ። ኩሉ ኣሎ። ክዕልለክስ ሓደ ኮምሳይ ሻዕ መዓልቲ ማለት እዩ። ምስ ንግሆሲ ነቶም ሞዴላት ሒዞም ከተማ ከይደ። ደይተወደአ ክዳውንቲ ነይርኒ። ምስኦም ኮለል ክብልሲ 6 ኮይኑ። 8 ኢኻ ነይሩ ፕሮግራመይ። ኦኬ። 6 ኮይኑ፣ the whole day ኣይበላዕኩን ደለኹ። ገዛ ኸ ይድውላለይ ኣለዋ። መደብኪ ይባ ገለ። እሰን ከዓኒ ክዳውንተን ቀያይረን ገለ ንኽኸዳስ፣ እዋ፣ ይፅበያ። ዓዲ ሰላም እዩ ዘሎ ኢለን እየን። በቃ፣ እሳ ኣብ ደገ በሊዓ ትኸውን እያ ኢለን እየን ሓሲበን ደለዋ። መወዳእቱ መፂኡ ንሱ እንታይ ይብለኒ፣ ሰዓት 6፣ 8 ኮይኑ እምበር። 8 ኮይኑ ገዛ ኣትየ ኣብ ኣኽሎ ተሓፂበ ነብሰይ ቀይረ ጥራይ ወፅየ። ምሸትሲ፣ ዝበዝሕ ግዜ ኣብ ሸወይ ሰሱ ከምኡ እየ። ወላ ሞዴል ኮይነ ኣትየ ብዘይ መድሃኒት ሓሊፈ ኣይፈልጥን እየ። መድሃኒት ግድን እየ ድበልዕ። በቃ ነብሰይ ፈጥፈጥ ኢሉ። ሓሚመ። እንተኮይና ተተባህለሲ፣ ሽዑ ዘኪርዎ ንሱ ከም ዘይበላዕኩስ ፈሊጡ። ኦ፣ ኣይበላዕትን መግቢ። ሓደ መዓልቲ እዚኣ ክትመውት እያ። ኣብ ሸው ከላስ ክትመውት እያ በቃ። ንምንታይ ማዕረ ክንድዚ ነብስኻ ትርስዕ? ምክንያቱ ነቲ ሓደ ተምፅኦ ኣለኺ፣ ምስቲ ሓደ ትኸዲ፣ ከምዚ ክብለክ ነብስኻ ትርስዕ። ኣብ ነብስኻ ኩሉ ኢኻ ትጥዕሞ። ጀማሪ ኮይንካ ከዓ ገፅ ሰብ ክትርኢ ከዓ ከቢድ እዩ። ከቢድ እዩ። ክኾነልካ ከዓ ትደሊ ምሽ? ድሓን ከምዚ ገለ እንዳበልካ ድሓን ኣነ ክሕግዘካ እየ። ነቲ ሳርቶ ትሕግዝዮ፣ ነቲ ሞዴል ከምኡ ገለ። ማዕረ ነብስኻ ትርስዐሉ ግዜ ኣሎ ክብለኪ ኢለ እየ። ኖ፣ ኖ፣ ከቢድ እዩ። ኩሉ ድሕሪ ነብስኻ ድዩ ዝበሃል? የስ። ሕጂ ሲ ተመሓይሽኪ ትኾነ ከምኡታት ምብላዕ ገለ ትበልዒ ዶ ኣለኺ ሕጂ ብደንቢ? ከምኡታት ኣብቲ ሾው ክኣክል ከሎ ሲ፣ ከቢድ እዩ። ርደኒ እዩ። እኳ እንዶ ሾው ሲ ንእሽተይ፣ በዓል ጌርካ ከማን ሲ ከመይ ስትረስ ትኾን ከወዳድሮ ኣይኮን ኢለ ይኾንኩም በበይኑ እዩ፣ ግን ከቢድ እዩ ክስታ ክትገብሮ እሱታት። ፋሽን ዲዛይኒንግ ሕጂ ከም ምንታይ ኢኺ ሒዝክዮ ዘለኺ ኣብ ሰዓት እዚ ስኺ? እቲ ዲዛይን ምግባር ሲ ከም ስራሕኪ ድዩ ዘሎ፣ ኦር ከም ኤክስትራ ሆቢ ድዩ ዘሎ? ከም ምንታይ ኢኺ ሒዝክዮ ዘለኺ ንዓኺ? ፋሽን ዲዛይን፣ ከም ኤክስትራ ደይኮነስ፣ ከምቲ ቀዳማይ ናተይ ፕሮፌሽን እሱ እዩ። ዝበዝሐ ሰብ ከማን ብኸምኡ እዩ ዝፈልጠኒ። እቲ ናይ ሞዴልስ ብዙሕ ዓመት ኣቋሪፀ እየ ፀኒሐ እየ። ሕጂ እየ ዝምለሶ ዘለኹ እንደገና። ናይ ፋሽን ግን ካብ 2025 ብፍላይ ቀዳማይ ፕሮፌሽን ናተይ እሱ እዩ ክኸውን ማለት እዩ። ብኡ ክሰርሐሉ ካብ 2000? 25 ሕጂ ዘለናዮ። ኦኬ፣ ተጋግየ እብል ኣለኹ። ኖ፣ 2025 ሕጂ ዘለና። ረሲዕክዮ? ቁሩብ ስቲል 2024 እየ ዘለኹ ኣነ። ቁሩብ ተይ ገና ጃንዋሪ ጥሪ ኩሉ ግዜ ከምኡ እያ ትገብረና። ኣይ ቀስ ኢለ እየ ዝኣትዋ። ሞዴሊንግ ብኸመይ፣ እቲ ጉዕዞ ናይ ሞዴሊንግ ናትክ ከመይ ይጅምር ሕጂ? ናይ ሞዴሊንግ፣ ክልተ ግዜ ሾው ገይረ ነይረ ኢለ ክፀንሐ። ብድሕሪኡ ዕድል ብዙሕ ኣይረኸብኩሉን። ናብቲ ናይ ዲዛይን ዓለም ኣትየ። ደሓር ግን ኣብ ናተይ ሾው ወይ ድማ ኣብ ናይ ካልእ ሾው ሾው ክዕደም ጀሚረ። ክዕደም ከለኹ ግን ዳርጋ ነብሰይ ባዕለይ የውፅእያ። ማለተይስ ኣነ እኮ ከምዚ እየ፣ ኣነ ከዓ ከምዚ ክሰርሕ ይኽእል እየ። ብራቮ። ካልእ ነገር ከዓ እንታይ ሓጊዝኒ፣ ምሳይ ዝነበሩ ሞዴላት ከዓኒ ዕድል ክኸፍቱለይ ጀሚሮም። ምክንያቱ ይርእዩኒ ኣለዉ ኣብቲ ናይ ሞዴል ምስኦም ክሰርሕ ከለኹ ሲ እንታይ ብቕዓት ኣለኒስ ይርእዩኒ ኣለዉ። ሽዑ ዕድል ክኸፍቱለይ ጀሚሮም። ምስ ብዙሓት ዲዛይነራት ከዓ ክራኸብ ምስ ጀመርኩ ገለ ከዓኒ ኣይፀልእዎን። ኢቭን ወላ ነቶም ናተይ ክሪው ነበሩ ሰባት ሲ ናተይ ተዘይተኸዲነስ ናቶም ክኽደን ኣለኒ። ተረዲእክኒ? ሶ ሓንቲ ክዳን ክገድፉለይ ጀሚሮም። ኣብ መወዳእታ ስኺ ጌርኪ እተው፣ ኣብ መወዳእታ ስኺ ጌርኪ እተው። በዚ ዕድል ረኺበ ማለት እዩ። ብዙሕ ሾው ከዓ ተሳቲፈ። ተማሂርክሉ ዶ እቲ ናይ ሞዴሊንግ? ኦፍ ኮርስ። ኣበይ ተማሂርክሉ? ሓበሬታ እውን ክኾነ ንኽእል እዩ። ንዘን ብሕጂ ዝመፃ ሲ፣ ስጋብ ዝቐረባ እውን ኣይሕስወክን እየ። ስጋብ ዝቐረባ እውን ሲ ብደንቢ ትምህርቲ ከም ዘሎ ኣብ ምንታይ፣ ኣብ ገለ ኮመርሻል ናይ ኢብራሂም ርኤ ንኣብነት እየ ክህበኪ። ኣብ ናይ ገለ ሰብ ተፃዒኑ ዝነበረስ ከም ኣድ ኣትያ ኣላ። ኣብ ናይ ኢብራሂም ማሳጅ ሲ ናይ ሞዴሊንግ ትምህርቲ ከም ዘሎ ኣይፈልጥን እየ ሓቂ ዘረባ። ብዙሕ እውን ተዓሊሉ እውን ኣይፈልጥን ይመስለኒ። ከምዚ እናተማሂርና ዝብላ ወይ ብገለ ሓሊፈና ንለዋ ንዓይ ንኽናእስ ገለ ኢለ ኣይኮንኩን፣ ግን ኣይ ሰሚዐስ ኣይፈልጥን። ሶ ዳትስ ዋይ ክሓተኪ እውን ደልየ ንዓኺ መፍልጦ ንዓይ ነቲ ሰብ እውን ካልእ ሲ፣ ኣበይ ሰብ ሲ ክመሃር ተደልዩ ናይ ሞዴሊንግ ኣበይ እየን ክኸዳ ዝኽእላ ኦር እስኺ ሬኮመንድ ትገብርዮ ሲ እንታይ ኣሎ? ካብቲ ናተይ ክምልሰልኪ ኣነ ምስ መብራህቱ፣ ስነ ጥበባዊ መብራህቱ ማለት እዩ፣ ምስኡ እየ ተማሂረ። እቲ ክላስ ከመይ ነይሩ መስለኪ? ቅድሚ ሕጂ፣ እንድሕር ሓንቲ ሾው ትሕሰብ ኣላ ኮይና ቅድሚ ወርሒ ክልተ ወርሒ ትሬኒንግ ትገብርሎ ኢኺ። ትመሃር ኢኺ። ክላስ ስሩዕ ክላስ ነይሩ። ዳየት ኣለኪ፣ ማለተይስ ከመይ ከመይ ጌርኪ ትበልዒ፣ ኣመጋግባኺ፣ ኣካይዳኺ፣ ኢቨን ከመይ ጌርኪ ካትዎክ ትገብሪ፣ ሞዴልስ ካትዎክ ጥራይ ትገብር ኣይኮነትን፣ ኩሉ ትፈልጦ ኣለዋ። ሶ ብደንቢ ኢኺ ትመሃርዮ። ስለዚ ኣነ ምስ መብራህቱ ኦፍ ኮርስ ሰርቲፊኬት ኣይነበሮን፣ ግን ተማሂረ እየ። ክልተ ወርሒ ማለት እዩ ኮርስ ወሲደሉ እየ። ኦኬ። ከም ክራሽ ኮርስ እዩ ከማን ነይሩ፣ ተማሂረሉ። ብድሕሪኡ ክምህር ጀሚረ። ምኽንያቱ ኣብቲ ባይታ ትርእዮ ካባና ዳርጋ ወፅየ። ተረዲእክኒ? ከመይ ይብለክ ኣለኹ? ንሕና ዝተምሃርናዮ ኣካይዳስ ኣብዚ ሕጂ ዘየለ ኮይኑ። ሕጂ ምስ ገለገለ ሰባት ምስ ተዘራረብናስ እሞ ክላስ ዘይንጅምር ፅቡቕ። ጀሚርና፣ ኣጋጣሚ ኣይሰለጠን ብገለገለ ምኽንያት ማለት እዩ። ሽዑ ካልኦት ግሩፕ ክሳይ ኢንቫይት ገይሮምና ኣብቲ ናቶም ክምህር ማለት እዩ። ኣብቲ ናቶም ከዓ ምሂረ 35 ዝኾና ሞዴላት ኣመሪቐ ማለት እዩ። ኣምላኽ ይመስገን ኣብ ሰዓት እዚ እኮ ዳርጋ የለን ክብል ይድምድም ማለት እዩ። ምኽንያቱ እቲ ክላስ ዳርጋ ሞይቱ ብጣዕሚ፣ ካብቲ ክኸውን ዝግብኦስ ዳርጋ ሃዲሙ። ካብ ምንታይ ከምኡ ኮይኑ ትብሊ? ናትኪ ሓሳባት እዩ እዚ። እቲ ባይታ ዘጋጥሞም ካልእ ክኸውን ይኽእል እዩ፣ ግን እቲ ካብቲ ዝራኽዮ ስኽስ ካብ ምንታይ ከምኡ ኮይኑ ይኸውን? ሕጂ ክልተ መልሲ እንዲያ ክምልሰልኪ። መጀመርታ ነታ ሕቶ ቅድሚ ምምላሰይ እንታይ ክብል ደሊ መስለኪ? ሞዴል እንታይ እዩ? ናይ ትምህርቲ ክላስ ናይ ሞዴልስ እንታይ እዩ ክንፈልጥ ግባኣና ካባይ ጀሚርካ። ሞዴል ማለት እንታይ ማለት እዩ? ሞዴል እንታይ እንታይ ክተብል ኣለዋ፣ ክትፈልጥ ኣለዋ፣ ወይ ከዓ እንታይ እንታይ ስራሕ ክትሰርሕ ኣለዋ? መጀመርታ ነብስኻ ኣብ ከመይ ዓይነት ናይ ሞዴል ስራሕ ኢኻ ክትእትውያ? ኮመርሻል ድዩ? ንስእሊ ጥራይ ዲኺ? ወላ ካትዎክ? እዛ እታ ብደንቢ እታ ሞዴል ክትፈልጦ ዘለዋ እዩ። እቶም ናይ ሞዴል ክላስ ዝምህሩ ዘለዉ ከዓ ሓንቲ ሞዴል መፅያ ሰሱ ካትዎክ ጌራ ተመሊሳ ሞዴል እያ ማለት ኣይኮነን። ተረዲእክኒ? ሕጂ እዚ ክፈልጥዎ ይደሊ ቀዳማይ ነገር ቅድሚ ምምላሰይ። ካልኣይ ነገር ከም ኩሉ ኣርት ቢዝነስ ኮይኑ እቲ ስራሕ። ደሓር ኣብቲ ካትዎክ ወይ ኣብቲ ሬድ ካርፔት ምስ ኣተወሲ ክንዲ ኣድቨርታይዝ ናይቲ ክዳን ትገብሮስ ኣድቨርታይዝ ናይ ነብሳ ክትገብር ጀሚራ። መብዛሕትናስ ከምኡ ክንገብር ጀሚርና ካባይ ጀሚርክ ማለት እዩ። ሕጂ እንታይ እዩ፣ ገለገለ ሰባት ምሽ ትርኢ ገለ ወይ ከዓ ገለገለ ንዓኻ ዝፈልጡ ሰባት ትርኢ፣ በቃ እሶም ዘለዎ ኮይኑ ጥራይ ይስምዓካ። ከምኡ ግን ኣይኮነን። ኦልሬዲ ሞዴል እቲ ተኸዲናቶ ደላ ክዳን ንዕኡ ንኸተርኢ ኢላ እያ ትወፅእ። እዚ ግን ዘይፈልጥ ሰብ ኣሎ ወይ ከዓ ደይርድኦ ሰብ ኣሎ። ካብቲ ድዳልዎ እሶም ነቲ ክዳውንቲ ጥራይ ክረኣየሎም ደይኮነስ መን መፅያ ኣላ እታ ሞዴል ክፍለጠሎም ጥራይ እዮም ዝደልዩ። እዚ እቲ ዓቢ ጌጋ ኮይኑ ይስምዓኒ። ፕላስ ከምዚ ክብለኪ ዝፀናሕኩ ከዓኒ ከም ኩሉ ኣርት ከዓ ቢዝነስ ኮይኑ ንገንዘብ ኢሉ ጥራይ ድሰርሕ እምበር ከምዚ ነቲ ስምዒት ወይ ድማ ነቲ ኣይኮነን። ኣርት እወ ኣኽቢሩ ዝሰርሕ ሲ የለን። ንፍቕሪ ናይቲ ኣርትስ ኣይኮነን። ኣይኮነን እየ። ኦኬ። ሞዴሊንግ ሕጂ ኣብ ክንደይ ትገብሪ ኣለኺ ንስኺ? ኣብቲ ሞዴሊንግ ዝበሃል ዘሎ ብዘይካ እዚኣ ናይ ላስት እዚኣ ናይ ኣስመራ ፓላስ ክንመፃ እንዲና፣ ኣብ ዝሓለፈ ድሕሪ ኮቪድ ንበሎ፣ ካብ ኮቪድ 2021 ማለት እዩ፣ ስጋዕ ሕጂ ክንደይ ሾውስ ተሳቲፍኪ ኣለኺ? ምስ ናይዚ ናይ ሃገራዊ በዓላት ናይ 24 ግንቦት ሓዊስኪ 13። ካብአን ሕጂ ናትኪ ዲዛይን ዘለዎ ድዩ ወይስ ናይ ካልእ ሰብ ዲዛይን እዩ? ጀስት ኣብ ሾወይ ኣብ ክልተ ግዜ ጥራይ ናተይ ክዳውንቲ ተኸዲነ ወፅየ እምበር ኣብ ካልእ ሾው ወላ ኣነ ዝሳተፎ ከም ዲዛይነር ወላ መፅየ ዝሳተፎ ናተይ ክዳውንቲ ይክደን እዩ። ናይ ካልኦት ሰባት ክዳውንቲ እየ ዝኽደን። ሕጂ ሓደ ግዜስ ምስ ሓሙሽተ ክሪው ኮይናስ ነቲ ሾው ነዳልዎ ነይርና እንዲና፣ ዝበዝሐ ሾው ንሕና ወረ ዳርጋ ብሒትናዮ ነይርና ኣስመራ። ተረዲእክኒ? ስለዚ ናይቲ ብፃይ ዲዛይነር እየ ዝኽደን እምበር ኣነ ናተይ ኣይክደን እየ ነይረ። ናተይ ከዓ ንካልእ ሞዴል እኸድን ማለት እዩ። ናትካ ሕጂ መን ትገብሪ ኣለኺ ዲኺ? ሌተስት ዝገበርክያስ ኣለኪ ድዩ ናይቲ ናትኪ ክዳውንቲ ሬፕሬዘንት ዝገብር ኦር ሓንሳብ ኣዕሪፍኪ ኣለኺ? ሓንሳብ ኣዕሪፈ ኣለኹ። ኣዕሪፍኪ ኣለኺ። እንታይ ትብል ሰሚዐ ከዓ ናይ ደቂ ተባዕትዮ ጥራሕ ዲዛይን ትገብር ገለ ሲ ማለት እስኪ ሓተኪ ሓሲበ ነይረ እሞ ናና ግረፍ ያሳስ ናይ ደቂ ተባዕትዮ ጥራሕ እያ እቲ ዲዛይን ትገብር ኢለ ነይርነ እሞ እንታይ እያ እታ ስቶሪ ናታ ኸ? ከምኡ ቀለልኪ ድዩ ኮይኑ ንዓኺ ኦር እቲ ትርእዮ ነገራት ስለ ዘለካ ኣብ ከምኡ ኣብ ደቂ ተባዕትዮ ጥራሕ ትደልዪ ዶ ኮንኪ? ንምንታይ ኢኺ ናብ ከምኡ ጥራሕ ዘጢጥኪ ዘለኺ? ሶሰን ካብ ህፃንነተይ ጀሚሩ ምስ ወዳት እየ ዳርጋ ወዲ ወዲ እየ ነይረ። ኣነ እውን ከምኡ እየ ደሓን እየ። ወዲ ወዲ እየ ነይረ። ይዝከረንስ ክሳብ ዝቐረባ ግዜ 5 ዓመት 6 ዓመት ሜክኣፕ ድመሃርሲ በቃ ወዲ ወዲ እታ ቻፕስቲክ ጥራይ ትምልከተኒ ኮይኑ ዝስማዕ። በቃ ምስ ወዳት እየ ዓብየ። ወላ ኣብ ቸርች ተማሃሪ ቸርች ነይረስ ወላ ኣብ ቸርች ዝበዝሑ መሃስ ኣወዳት እዮም። ስቲል ከምኡ እየ ኣወዳት እዮም። ስዋ ወልደ ይቀርብ ነየ ገለ። ሕጂ እሶም ፅቡቅ ክክደኑ ደስ ዝብለኒ ንዓይ። እቲ ናቶም ካጅዋል ይኹን ወላ እቲ ኢቨንትስ ክኸደኑ ፅቡቅ ክክደኑ ደስ ዝብለኒ። ድሓር ኣብ ከባቢ ምስ ፈተሽኩ ከዓ እቶም ዲዛይነራትና ብምሉኦም ከዓ ነዋልድ ከዳልዉ ጀሚሩ። ኮርስ ጀማሪት ኮይንኩ ኮኒ ካባይ ጀሚርኪ ጀመርቲ ኮይናስ ናይ ኣዋልድ ኢና ነዳሉ። ግን ቶታሊ ኣይደልን እየ። ማዕረ ማዕርቲ ፕሮግረስ ዝገብር ዘሎ ናይ ኣዋልድ ክዳውንትስ ናይ ወዳት ከዓ ከምኡ ክኸይስ ይደሊ። ካብ ከባቢ ዘለዎ እቶም ምሳይ ዘለዉ ከዓ ፅቡቅ ክክደኑለይ ከዓ ይደሊ። ሕብሪ ክደፍርዎ። ዝኾነ ወዲሲ ከምዚ ዓይነት ሕብሪ ድፈሮ ኢልኪ ድደፍር ኣይኮነን። እታ ጓል ትሓይሽ ክትደፍሮ። ማዕረ ማዕረ ከማን ኣምላኽ ተሓጊዝንን ልዕሊ እቲ ናምበር ናይተን ሞዴላት ደሎ ሕጂ እቶም ኣወዳት ከምፅኦም ከዓ ይደሊ። ፅቡቅ፣ that's nice። Yes። ቅያር ይኸውን ከማን ነቲ ዓይኒ እንታይ ዝራራ እንድዮ at the end of the day። ክትሪኦም ከለካ እውን ደኳ ደስ ይብለካ እዩ። ቅድመኪ እዮም ናተይ ሾው ከማኒ ኣወዳት ጥራይ ክፀንሑ እዮም ኣብኣ ሞዴላት ሙሉእ። ኣተ ዋላ ኣነ እቶም ናተይ ግሩፕ ትፈልጥዮም እንዲኹም ኩሎም ሰም እቶም ከባቢ ስሪእኽኒ ኣለኺ ኢኺ። እሶም ጥራሕ ኣወዳት፣ ኣነ እውን 99% መሓዙተይ ኩሎም ኣወዳት እዮም። ሓደ ሓደ ኣለዋ። ፅፉፍ ኣቢልና ንዐን ሒዝና ግን ከምኡ እዩ። ኣነ እውን ካብ ቀደመይ ከምኡ ስለ ዝኾንኩስ ሕጂ ብኸምኡ እየ። ምናልባሽ እቲ ሓንሳ ሓንሳ እቲ ከባቢኻ ኩሉ ግዜ ከዓ ዝፀልወካ እንድዩ። So ብፁላ ዲኺ ከምኡ ጌርክዮ ወይ ዝኾነ ውሳነ ጌርኪ ዲኺ ከምኡ ጌርኪ ክፈልጥ ኢለ እንዲ ሓተኪ። 2025 ብሓሳብ ጀሚርናያ ወይዘሪት ኣስመራ ፓላስ። ኣነ ሓቂ ዘረባ ዕድለኛ እየ ነይረ። ወዝ ዓቢ ክብረት እዩ ነይሩ ንዓይ። ክብሪ ሃቦም ሆቴል ኣስመራ ፓላስ ሆስት ግበረና ኢሎም ነቲ መደብ። እቲ ውድድር ክጅመር ከሎ ዳርጋ ካብ ምጅማሩ ስጋዕ እታ ናይ ሓድሽ ዓመት ዝነበረ መደብና ዳርጋ 3 ወርሒ ከባቢ ዶ ወሲዱልኩም መሰለኒ፣ 3 ወርሒ፣ 4 ወርሒ ወይ ወርሒ ኣርባዕተ ሓሙሽተ፣ ኣርባዕተ መድረኽ ሓሊፍክን ኢኽን ናብኡ መፂኽን። 58 ሰባት ነይርክን ናብ ትሽዓተ ተፃሪኽን ናብ ትሽዓተ በፂሕክን ሽዑ ምሸት ማለት እዩ። ሽዑ ምሸት ከዓ ከምዚ ኣብ ኩሉ ክረኣይ ዝቐነየ ንያት እስጢፋኖስ ቀዳመይቲ ኮይና ወይዘሪት ሆቴል ኣስመራ ፓላስ ስዒራ ማለት እዩ። እስከ ድሕሪት ክንመለስ እሞ ክጅምር ከሎ ከመይ ነይሩ እቲ ውድድር? ከም ሜሪ ኮይንኪ ክትሳተፊ እንታይ እዩ ደፊኡኪ ናብኡ? ማለት I'm sure ካልእ ውድድራት ተወዳዲርኪ ኣለኺ of course፣ ግን ኣብዚኣ ዝደፈእክስ እንታይ እዩ? ሰብ ድዩ እተው ኢሉኪ ወይ ባዕልኺ ድዩ? ሲ ቁሩብተይ ብዛዕባ እቲ ዝነበረ ክትዕልልና ናይ ሽዑ። Actually ተቐዳመይቲ ውድድር እያ እንድያ ነይራ። ብድሕሪኡ ቅድሚኡ እምበሪ ውድድር ነይርና ኣብ ኣዲስ ኣበባ ክብገስ ነይርኒ ይዳሎ ነይረ። So ናብ ሓደ ቦታ ምስ ከድኩ ንኸሳልጥ ኢለ ማለት እዩ ምስ ከድኩ እታ ጋዜጣ ረኺበያ ናይታ ኦሪንቴሽን ናይታ ሓበሬታ ኢንፎርሜሽን ኣውፂኦሞ ዝነበሩ ኣስመራ ፓላስ ርእየ ማለት እዩ። ዳርጋ ኩላ ኣይንበብኳ እታ ናይ ሚስ ኣስመራ ፓላስ ገለ ምስ ረኣኹስ ብድሕሪኡ ደሎ እንታይ ይብል ነይሩ ይዝክሮ። ዋላ ሓንቲ። ኦልሬዲ ሳሪአያ ምስ ረኣኹዋ ተረኣኹስ ምስቲ ፕሮግራም እካ ደይ ትኸይድ ትከውን ድያ ገለ ኢለ ሓሲበ። ድሓር ኣጋጣሚ ኣይሰለጠን ክወፅእ ኣይከኣልኩን ማለት እዩ። ድሕሪ ኩሉ ሰብ እየ ተመዝጊበ። ድሕሪ ኩሉ ሰብ ኣትየ ተመዝጊበ። እታ ናይ ኦሪንቴሽን ሰዓት ከዓኒ ኣርኪበላ ማለት እዩ። ኣቲና ኣብቲ ኦሪንቴሽን ክንወሃብ ከለና ካብቲ ደስ ዝበለን ነገር ውሽጣዊ ፅባቐ እዩ ተባሂልና። ደጋዊ ፅባቐስ ኣይኮነን ማለት እዩ። ኦኬ፣ ካብኡ ሜክኣፕ ኣይፍቀድን እዩ፣ ነብስኽን መሲልክን ክትመፃ ኣለክን፣ ተሓፂብክን ገፅክን እያ ክትመፃ ተባሂልና ገለ እቲ ንደልዮ ነበርናስ መፂኡ። ኦኬ፣ ፋይናሊ ሓንቲ ሰብ እያ ትዕወት፣ ኣስመራ ፓላስ ሓንቲ ሰብ እዮም ደልዮም ዘለዉ ተባሂልና። ኦኬ፣ ክዕውተኒ ትብልኦ ነገር መድረኽ ሒዝክንኦ ትኣትዋ መደረ ከ ኣሎ ተባሂልና። ኦኬ፣ እታ ዝዓበየት ፖይንት እዚኣ እያ ነይራ፣ እታ ንኩሉ መድረኽ ክትሕልፈና ዝኸኣለት ሒዝናዮ ዝመፃና ማለት እዩ። ሓያል መፅናዕቲ ነይሩ። ኣብኡ ዝነበራ ሞዴላት ብምልአን ብቑዓት ሞዴላት እየን ነይረን። እተን ኣለዋ ዝበሃላ ሞዴላት እየን መፂአን። ከባቢ 60 ሰባት ኢና ነይርና። ብዙሕ እዩ። ሽዑ እወ ዝኾነ ታቱ ገለ ኣይፍቀድን እዩ ስለተባሃልና ብኸምኡ ዝተረፋ ሰባት ነይረን። ተረዲእካ? ሽዑ ናብ 58 ተፃሪና። እታ ፈርስት መዓልቲ እታ መጀመርታ ናይ ውድድር ግዜ ከዓኒ ኦሪንቴሽን ብዛዕባ ነብስና ካልእ ሒዝናዮ ዝመፀና መደረ ከዓ ነይሩ። ኣብቲ 25 ሰባት ኢና ተወዳዲርና ኣብ ክልተ መዓልቲ ፈላልዮምና ማለት እዩ። ሓሊፍና ናብ ካልኣይ መድረኽ ምስ ኣተና ከዓኒ ከምኡ እታ መደረ ቀፂላ ማለት እዩ። እቲ መደረ ክተፅንዕዮ ከለኺ ሰሰን ብጣዕሚ ርእስኺ ዝሕዘኪ ደይፈለጥናዮ ፈሊጥና ብጣዕሚ ከመስግኖም ይደሊ ከምዚ ዓይነት ውድድር ብምካየዶም ከማነ። ምክንያቱ ገልጠምጠም እያ ክትብሊ ረኺብክዮ ደይትፈልጢ ሰብ እያ ክትረኽቢ ገለ። በዚ ኣጋጣሚ ባህላዊ ጉዳያት ኣባሎም እየ ነይረ። ባህላዊ ጉዳያት ብጣዕሚ ከመስግኖም ደሊ፣ ስነ ጥበባዊ ደሞዝ ርእሶም ማለት እዩ፣ ከምኡ እውን ዮሴፍ ሓምድ ኣፍዓበት ማለት እዩ። ናይታ ካልኣይቲ ራውንድ ብጣዕሚ እየ ተጨኒቐ። ሽዑ ንደሞዝ ርእሶም ሲ ከይደስ እንታይ እየ ክገልፅ ሕጂ ኸ እንታይ እየ ክብሎ? እንታይ ደኣ ገሊፅኪ ኣብታ ቀዳመይቲ መድረኽ? ኣብታ ቀዳመይቲ መድረኽ ኣነ ብዛዕባ ኣመፃፅኣ ክዳን ኣብ ዓለም ሲ ገሊፀ። ናይ መጀመርታ ዲዛይነር መን ነይሩ? ገለስ ገሊፀ ብሎ። የዕዊታት ክደ እዋ ሓሊፈ። ሕጂ ኸ? እሞ ሕጂ ኸ ብዛዕባ ሜክኣፕ፣ ሜክኣፕ ምሽ ስራሕኪ እዩ? ኢፌክቲቭ ሜክኣፕ ከምዚ እዩ ኢልክስ ኣላልዮ። ሜክኣፕ እቲ ናይ ቢዩቲ ሜክኣፕ ደይኮነስ ኢፌክቲቭ ሜክኣፕ ማለት እዩ። ኣላልዮም ብለኒ። ጎዲላትኒ። ናይ ብሓቂ ይብለኪ ኣለኹ፣ ጎዲላትኒ። ሓራይ ገለ ኢለዮ፣ ክንዲ ገለ ዝኾን መፅሓፍ ናይ ፊልም ሜኪንግ ተማሂረ ነይረ ኢኻ፣ ናይ ፊልም ሜኪንግ ሂብኒ። ፊልም ሜኪንግ ጋይድ ትብል ሂብኒ። ሒዝያ ንሳቫና ከይደ። ኣብ ሳቫና ኮፍ ኢለ ሓስብ ነይረስ ኣጋጣሚስ እንዳዕለልና ከለናስ ሓንቲ ስእሊ ሂብኒ ነይሩ ክሪኣ። ኦኬ። እዚአን ናይ ቀደም ስእሊ ርእየን ከምዚ እየን ዝኽደና፣ ከምዚ ስኽ ትኽደንዮስ ክሮፕ እየን ዝኽደና ነይረን ርእየን ገለ ኢሉስ ናይ ሓንቲ ናይ ወለት ዒዶ ብትግረ ገይሮማ ዝነበሩ ክሊፕ የርእየኒ። ኧረ። እንታይ እዚ ገለ ኢለስ ወለት ዒዶ። ሓደ ግዜ ክላስ ክሂብካና ነይርካ ብዛዕባኣ ገለ። እወ። ሐረ። ከይደ ኣብ ሳቫና ምስ በጻሕኩ ኣብ ርእሰይ መጽያ እታ ወለት ዒዶ። ወለት ዒዶ ማለት ውድድር ቁንጅና ኣብ ዓድና ከም ተጀመረ እያ ትገልጽ። ሞዴል ወይ ኣደ ዘውዲ ማለት እንዲ፣ ወለት ዒዶ ማለት ሲ ኣደ ዘውዲ ማለት እንዲ። ዋው። ውድድር ቁንጅናስ ኣብ ዓድና እዩ ተጀሚሩ፣ 300 ዓመት ማለት እዩ። ዋው። ቀዳሞት ነበርቲ ናይ ኣፍዓበት እዮም ጀሚሮሞ። ኣርባዕተ ዘጋይ ዝበሃሉ ማለት እዩ። ወለት ዒዶ። ኣብዚ ዘለናዮ ግዜ፣ ዝተፈላለያ ሃገራት ዓለም መዓልቲ ምምራጽ ወይዘሪት ጽባቐ ኣለወን። እዚ ምርኢት ወይዘሪት ጽባቐ ድማ፣ እተን ሃገራት ፍሉይ ፈስቲቫላት ኣዳልየናኡ የቕርብኦ። እዚ ልምዲ ምምራጽ ወይዘራዝር ኣብ ሃገራት ኤውሮጳ ኣብ መጀመርያ 20 ክፍለ ዘመን ከም ዝጀመረ ዝፍለጥ ኮይኑ፣ ኣብ መፋርቕ ናይቲ ክፍለ ዘመን ድማ ከም ዓለማዊ ፈስቲቫል ወይዘሪት ዓለም ክተኣታቶ ጀሚሩ። ኤርትራውያን እቶም ቀዳሞት ፈስቲቫል ምምራጽ ወይዘሪት ጽባቐ፣ ማለት ወለት ዒዶ ዝነበረና ምዃንና መጎተና ብጭብጥታት ንሰንዮ ስለ ዘለና፣ ኣብ ዓለም ተቐባልነት እናረኸበ ይመጽእ ኣሎ። ኣብ ኣፍዓበት ወለት ዒዶ ዝበሃል ውሩይ ፈስቲቫል ቀዳሞት ተቐማጦ ብሄረ ትግረ ናይቲ ከባቢ ከም ዝነበረ ይዝንቶ። እዚ ድማ ቅድሚ ኣማኢት ዓመታት ዝዝውተር ዝነበረ ልምዲ ምዃኑ ተቐማጦ ኣፍዓበትን ከባቢኣን ክሳብ ሎሚ ዘዘንትዎ እዩ። ወለት ዒዶ ብቋንቋ ትግራይት እታ ጽብቕቲ ወይዘሪት ምስ ተመርጸት ዝወሃባ ሽመት ወራሲት ወንበር ወይ ኣደ ዘውዲ ማለት ይትርጎም። ወለት ዒዶ ኣብቲ ኣእካል ቆፍኡ ዝኣትወሉ ቀውዒ ዝግበር ፈስቲቫል ቆናጁ ስለ ዝኾነ፣ ኣብ ፍሉይ ወቕቲ ኩሎም ነበርቲ እቲ ከባቢ ዝተኣኻኸብሉ ኣጋጣሚ እዩ። ኩሎም ተቐማጦ ናይቲ ከባቢ ድማ ወይዘሪት ወለት ዒዶ ወይ ቆንጆ ቆናጁ መን ወሰደት ክፈልጡ ብሃንቀውታ ዝጽበይዎ ዓመታዊ ናይ ምትእኽኻብ ኣጋጣሚ በዓል ነይሩ። ወለት ዒዶ ድማ ናይ ብሄረ ትግረ ፈስቲቫል ቆንጆ ቆናጁ ኮይኑ፣ ኣብ ኣፍዓበትን ከባቢኣን ዝግበር ዝነበረ ኮይኑ፣ እተን ዝወዳደራ ቆናጁ ብኣከዳድና፣ ብስልማት፣ ብጽባቐ ጸጉርን ቁኖን፣ ከምኡውን ብቕርጺ ኣካላት ይወዳደራ። ደረፍትን ገጠምትን ድማ ነቲ ፈስቲቫል ንምምዕራግ ዝከኣሎም ምድላዋት ገይሮም፣ ነተን ቆናጁ እናወደሱ ይደርፉለንን ይገጥሙለንን። ኮሚተ ካብ ደቂ ተባዕትዮን ደቂ ኣንስትዮን ድማ ነታ ናይ ሽዓ ዓመት ወለት ዒዶ ይመርጹ። ኣብ ቅድሚ ሓፋሽ እውን ሽዓ መዓልቲ ትእወጅ። ክሳብ ንዓመታ ድማ ሽመት ወለት ዒዶ ንዓኣ ጥራይ ትወሃብ። ካብ ብምሉኡ መሬት ኤርትራ ድማ ፈስቲቫል ወለት ዒዶ ናይ ኣፍዓበትን ኣርባዕተ ከባቢታታን ጥራይ ምዃኑ ብዙሓት ይሰማምዑሉ። ስለዚ ወለት ዒዶ ብኻልእ መልክዕ ውድድራት እንተዘይኮይኑ ኣብ ካልእ ቦታታት ኤርትራ የላን። ኣብዚ ግዜ እዚ ኸ ወለት ዒዶ ከም ቀደም ኣላ ዶ? ህዝቢ ከባቢታት ኣፍዓበት ከም ኩሉ ህዝቢ ኤርትራ መግዛእቲ ምስ መረሮ መሬቱ ገዲፉ መብዛሕትኡ ናብ ሱዳን ተሰዲዱ ነይሩ። ስለዚ ወለት ዒዶ ትስስነሉ ባይታ ኣይረኸበትን። ብዙሕ ካብ ባህልታት ኤርትራ ድማ ምስ መግዛእቲ ተባሕጒጉ ስለ ዝጠፍአ ዛንትኡ ጥራይ ተሪፉ ንረኽቦ። ገለ ካብቲ ዝጠፍእ ዘሎ ልምድታት ረብዓት፣ ናይ መንእሰያት ወግዒ ኣብ ከባቢ ሃበሮ፣ ህያብ ላም ኣብ ማሰ ግጥሚ፣ ፈስቲቫል ወለት ዒዶ ንገዛእ ርእሱ ብጀካ ኣብ ሃገራዊ ፈስቲቫላትና ከም ህዝባዊ በዓል የለን ክንብል ንኽእል። ደሓር ወላ ሓንቲ እኮ ኣይሃበንን ብዛዕባኣ። እወ። እስከ ንኽስቶ ሕተትያ ደሓን፣ ክሳይ ክገብር እየ። ሓደ ስነ ጥበብ ኣሎ ናይ ትግረ ደራሲ እሞ ንዕኡ ክረኽቦ እየ ይብለኒ። ብቴሌፎን በጥቢጠ እየ ኣምስየ። እወ። ኣምፀለይ ባሳ። እምሺ በቂ መፅሓፍ ነኖ ሳይ ኣይደሊ። በቃ ሳይ ኣይደሊ ገለ እወ። እሞ እንታይ ክትገብሪ ኢኺ? ኣይዓገብኩን ንሱ ከምፀልኪ እየ ሕራይ። ክንድዚ ግዜ ሃብኒ መገሻ ኣለኒ ዝበለኒ ኣይዓገብኩን። ጥር ኢለ ናብ ዓውድያ ከይደ። ስብሪት። ገዛ ከይደ። ገዛ ከይደ። ሰንቢደ እያ ወላ ንሳ። እዋይ፣ ሕራይ በሊ እስከ ግን ሓደራኺ ፕሮሚስ ክትኣትውለይ ኢኺ። ክትገብርያ ኣለኪ እታ ወለት ግንስ እዋ። ከተምፅያ ኣለኪ። ዋላ እቲ ሾውስ ክመፅእ ኣለዎ። ኣብቲ ናትኪ ሾውስ ከተሳትፍያ ኣለኪ ትብለኒ። ሹር፣ እዚ ዳ ድሌተይ እንድዩ። እዋ። ወሸለ ናትና ኢልክኒ፣ እዋ። ገለ ብላ። ሓጊዛትኒ፣ ገለ ገለ ሓጊዛትኒ ማለት እዩ። ኣይዓገብኩን፣ ውሒድኒ ከኣ እሱ። ምስ ወሓደኒ ንደሞዝ ከይደዮ። ደሞዝ ከምዚ፣ ከምዚ፣ ከምዚ ሂብኒ ኣሎ፣ ሂባትኒ ኣላ። ግን ኣይዓገብኩን ገለ ምስ በልኩ፣ ጽንሒ እስከ ገለ ኢሉ ኣብ ጥቓና ሕጂ፣ ኣፍዓበት ይሰቲ ነይሩ ሻሂ። ጸውዕዮ ገለ ኢሉኒ፣ ጸዊዕናዮ መጺና፣ ኮፍ ኢልና። ምስ ሓተትኩ፣ እቦ፣ ወላ ሓንቲ እንታይ ሽግር ኣሎ? እሞ ኣነ ኢንተርቪው ዝገበርኩ ብዛዕባ ዶ ክበኪ ይብለኒ። ጽቡቕ። ሂብኒ ብሰፊሑ ከዓ ሽዑ እቲ ናታ ኢንፎርሜሽን ኣምፅየ ማለት እዩ፣ ገሊፀዮ ከዓ። ሕጂ እቲ ዓለም ናተይ እዩ ትብሎ ደላ፣ ኤሮጳታስ ንሕና ኢና ጀሚርናዮ ድብሎ ደላስ ቅድሚ 72 ዓመት እዩ ውድድር ቁንጀና ኣብ ኤሮጳ ተጀሚሩ። ንሕና ግን ቅድሚ 200 ዓመት እዩ ናትና ነይሩ። ሶ ነዚ ክትገልፆ ኣለካ፣ ክወፅእ ኣለዎ። እተን ካልኦት ብፆተይ ሞዴላት ከዓ ክፈልጦ ኣለዋ። እወ፣ ሰብ ክፈልጦ ኣለዎ ብዓብዩ። እዚ ንባዕሉ እኮ ትምህርቲ እዩ ንዓይ። የስ፣ ሕጂ ክፈልጦ ኣለዎ። እሞ ከዓ ብሄረ ትግረ ዝበሃሉ እዮም ኣምፅኦሞ። ስለዚ ክትግረም ኸሰሱ ኣብዚኣ ከይገለፅኳ ክሓልፍ ደይደሊ። ሓንቲ ሞዴል ሲ ክትምረፅ ከላስ ናታ መምረፂታት መምዘኒታት ሲ ናይ ሽዑ ነይሩ። እታ ሞዴል ትምረፅ ሲ 2 ሜትሮ፣ ካብ 2 ሜትሮ ንላዕሊ እየን ነይረን እተን ጀነሬሽን ሽዑ። ካብ 2 ሜትሮ እዩ ዝጅምር ነይሩ ናተን። ስና፣ ምዕጉርታ፣ ከንፈራ፣ መዓንጣ ሸጥ ዝበለ ክኸውን ኣለዎ። እሶም እዮም እቶም ዓዲ እዮም ድመርጥዋ ዘለዉ። ሕሰብ እዮ፣ ናይ ቅድሚ ክንደይ ዓመት ኢና ክንዛረብ ዘለና። የለ። ትምህርቲ ከዓ ኣይነበሮምን፣ ሕሰብ እዮ። እኳ ከማን ከምዚ ናትና ሕጂ ምስ ትምህርታ ተሓዋዊሱ ገለ ከይትብልሲ የለካ። እቲ ናቶም መምዘኒታት ምስ ረኣኽ ብጣዕሚ እያ ትስንብድ። ኣይ ዊሽ ከማን ኣነስ ሽዑ ተዝነብር፣ ሽዑ ናተን ኣዋልድ ተዝኸውን ከማን እየ። ደሓር ክብሪ ኣለዋ። ኣብ ሓደ ማሓፀሮ ድበሃል ጫካ እያ ትፀንሕ። ገለ ብሸሞንተ ኣዋልድ እየን ድዕጅባ፣ ኣርባዕተ ብየማን ኣርባዕተ ብፀጋማ። መፅያ ክትበሃል ከላ ንዓኣ ዝገልፅ ግጥምታት ኣሎ፣ ደርፍታት ኣሎ ይግለፅ። ዳርጋ 1000 ዝኾኑ እዮም። ካልኦት ብሄራት ከማን ይሳተፉ እዮም ክመፅኦም ንኽሪኡ ማለት እዩ። ክሳዕ እቲ ዝነኣሰ ህፃን እዩ ዝሳተፎ። ኣፈላለየ ፆታ የለን ገለ። ተረዲእኪ? ሕጂ ንገብሮ ዘለናስ ንሱ እዩ። ይሳተፍዎ። በቃ መፅያ ተባሂሉ ክነግረኪ ይክእል እየ ክንደይ ዳንኬራ ገብርዋ። ድምርዓዋ ሰብ ሽዑ ኣግማል ሒዞም፣ 30 40 ኣግማል ሒዞም መፁ። ሲምፕል ሰብ ኣይምርዓዋን እዩ ወይ እታ ወለት ዒዶ ትምረፅ። ዋው። እቶም ኣብቲ ፈስቲቫል ዝተሳተፉ መንእሰያት፣ ማለት ዘይተመርዓዉ፣ ብደርፊ፣ ብግጥሚ፣ በካዳድናን ስልማትን ነታ ጎርዞ ወለት ዒዶ ከርግጹ ዝከኣሎም ጽዕሩ። ካብኣቶም ዝፈተወቶ ድማ ንመርዓ ክሓታ ይኽእል። ይወሃብ ወይ እውን ይኽላእ። ከከም ዘቕረቦ ትሕዝቶ ደርፊ፣ ግጥሚ፣ ስልማት፣ ልቦና፣ ብዝሒ ጥሪቱ ወዘተ ይምዘን። ነዛ ወለት ዒዶ ክምርዖ ዝመጸ ወዲ ድማ ዝኸበረ ገዝሚ ክኸፍል ይሕተት። ካብተን መዛኑኣ እታ ዝኸበረት መርዓት ንሳ እያ። ብኹሉ ቁንጅና። ምረጹ ተባሂሎም ይእዘዙ እዮም። ወለት ዒደ ምረጹ ተባሂሎም ካብ ደቂ ኣንስትዮ ይኹን ካብ ደቂ ተባዕትዮ ኮሚተ ትወጽእ ትመርጻ። ከምቲ ዝበልኩኻ እቲ ሕብራ፣ እቲ ቁመታ፣ እቲ ዘድሊስ ካብ 2 ሜትሮ ንታሕቲ ክትከውን የብላን፣ ንላዕሊ ክትከውን ኣለዋ። እቲ ቁመታ፣ እቲ ከብዳም ክትከውን የብላን፣ መዓንጣ ከምዚ ሸጥ ዝበለ ክትከውን ኣለዋ። መዕጓጉርታ ዋላ ግርጻና ጸሊም ክኸውን ኣለዎ፣ ኣስናና ጻዕዳ ክኸውን ኣለዎ፣ ዓይና እውን ፍሩይ ክኸውን ኣለዎ፣ ጸጉራ ክሳብ ሕምብርታ ክበጽሕ ኣለዎ። ብኹሉ ነገራትሲ ዝወጻ የብላን ማለት። እዚኣ ምስ ተረኽበት ተረኺባ ኣላ፣ ተመሪጻ ኣላ ትበሃል። ሽዑ ዋላ እቶም ዝእዝዙ ሽማውንቲ እውን ይርእይዋ እዮም። ከይተባህለት ኮላ ሽዑ መዓልቲ ንኸረጋግጹ ይርእይዋ እዮም። ሽዑ ባጀት ኣውጺኦም ነዚ ክዳውንቲ ዝብለካ ዘለኹ ክብር ዝበለ እዩ ነይሩ። እዚ ካኒ ሓሪር ዝበሃል ይግዝኣላ። ንሳ ትሽለሞ ነተን ዝዕጅብኣ ሸሞንተ ኣዋልድ ኣርባዕተ ብየማንን ኣርባዕተ ብጸጋምን። እዚ ኩሉ ባጀት ወጺእሉ ይሽለማ። ንሳ ግን ጸብለል ዝበለት እያ፣ መንጎ ልዕሊ ኩለን ትረአ። ከምቲ ዝበልኩኻ ዕንቅታት ዘሎ ብሩር፣ ወዋርቅ፣ ብምሉኡ ሕጃበ ስምጥ ትበሃል በዚ ትኸውን፣ ቴልከት ትበሃል በዚ ትኸውን፣ መርወድ ሓሪድ ዝብልዎ ኣሎ፣ ኩሉ ብብሩር እዩ በዚ ዝኸውን። በዚ ከዓኒ እንታይ ሽሙ ሽርኢት ትበሃል ኣላ፣ ናይ ብሩር ኣላ፣ ናይ ዕንቁ ኣላ፣ በዚ ሶሚ ትበሃል ኣላ፣ በዚ ብርገናት ትበሃል ኣላ። ብምሉኣ ኣብኣ ኮላ በስ እንታይ እሞ ክብለካ፣ ከምዛ ገረብ ኣራንሺ ትሽለም እያ ማለት እዩ። ከምታ ዝበልኩኻ መጋረጃ ይግበረላ። ካብታ መጋረጃ ክትወጽእ ከላ እዘን ኣዋልድ የማናን ጸጋማን ደድሕሪኣ ኣንስቲ ኣለዋ፣ እናደረፋላ ትወጽእ። ሽዑ ኣብቲ ሜድያ ምስ መጸት ከበሮ ሒዞም የሳዕስዕወን ማለት ኣብቲ። ወራሳ እምበል ዋርዶ ልግብደል ሕሳር ደቂ ጸላም ሳብ ሰንደል። ሻልኪታ እምበል ዋርዶ ልግብደል ሕሳር ደቂ ጸላም ሳብ ሰንደል። ወለት ዒዶ ማይ ትስተ ወለት ዒዶ ለምለምታ ለስቴቼ ሰብረታ ወለት ዒዶ ማይ ትስተ ወለት ዒዶ ለምለምታ ለሲተቼ ሰብረ። ምስ ተመረጸት ከኣኒ ምስ ሰብ እያ ትፈልጥ። ክዳውንቲ ክትወሃብ ከላ ንስኺ ኢኺ ወለት ዒዶ ናይ ሎሚ ዓመት ክትበሃል ትፈልጥ። ኣይትፈልጦን እያ። ተሓቢኦም እዮም ኮሚተ ወፂኦም እዮም ክሳይ ድገብሩላ ድመርፅዋ። ምስ መረፅዋ ከዓ ክዳውንታ የዳልዋ። ተኣኪቦም ከዓ ክዳውንታ ኣዳልዮም ከዓኒ ይፅውዕዋ ትንገር። ኣብ ኢዳ ከዓ ኬዘራን ትበሃል በትሪ ትሕዛ ኣላ። ዝኾነ ወዲ እንድሕር ገለ ገይርዋ ማለት እዩ፣ እንድሕር ብኣ ገይራ ሃሪማቶ ግብረ መልሲ ኣይወሃብን እዩ። ኬዘራን ትበሃል በትሪ ስልምቲ እያ ሒዛታ እያ ንዓመት ትኸይድ። እቲ ዘውዲ ንዓመት ክኸይድ ይኽእል እዩ። ካልእ ወለት ዒዶ እንተዘይመፅያ ምስኣ ክቕፅል ይኽእል እዩ። ክሳብ ሕጂ ሓሙሽተ ዝኾና ወለት ዒዶ ኣለዋ። ብድሕሪኡ ከዓኒ ምስ ዝነበረ ናይ መግዛእትታት ሃይለ ስላሴ ማለት እዩ ግዛት ዳርጋ ከም ክዕመፃ ጀሚረን እተን ናይ ሽዑ ዝነበራ ደቂ ኣንስትዮ። That's why እቲ ብምሉእ ህዝቢ ንሱዳን ተሰዲዱ። በዚ ወለት ዒዶ ኣቋሪፃ ማለት እዩ። ሕጂ ነይሮም ኣብ ፌስቲቫል እዮም ፅዋ ነይሮም፣ ግን ኣይዓግብሉን እዮም። ከምቲ ዝድለስ ኣይኮነን። ብድሕሪኡ ክነግረኪ ኣብ ኤክስፖ ውድድር ቁንጅና ኣብ ግዜ ናይ መግዛእቲ ናይ ኢትዮጵያ ዝነበረ ማለት እዩ። ኣብ ትሕቲ ግዛእ ስለ ዝነበርና ተቐዳሚት ትወፅእ of course ኢትዮጵያዊት ክትኮን ኣለዋ። ካልኣይቲ ግን ወለት ዒዶ እያ ተዓዊታ። ኩሉ እቲ መምዘኒታት ናይ ሽዑ ከማን ንሳ እያ ኣማሊኣቶ። ክንደይ ዓመት እቲ ዓመተ ምህረት ትዝክርዮ? መዓስ ኾን እቲ ገምጋም ግዜ ትዝክርዮ እዚ? ቢካዝ ኣይትሓስቦን ኢኻ፣ ብሓቂ መፂኻ ሲ ኣይትሓስቦን ኢኻ። ኣብ ከምኡ ግዜ ማዕረ ከምዚታት ክነብር ወይ ብደንቢ ስለ ዘይተዘረበሉ ድዩ ኮይኑ፣ ብደንቢ ኣይተደጋግመን ድዩ ኮይኑ እቲ ታሪክ ናትናስ ኣይፈልጥ። ኣነ ሰሚዐ ኣይፈልጥን እየ እዚ ታሪክ ሓቂ ዘረባ። ንመጀመርያ ግዜ እየ ዝሰምዖ ዘለኹ። ሞር ከማንሲ እንደገና ከም ብሓድሽ ከማን ናብ ሶሻል ሚድያ ድዩ ወይ ናብ ካልእ ዋይ ከምዚ ከማኽን በቲ መፅናዕቲ ዘካየድኩ እንተትዛረባሉ እንደገና ወይ ብሰነዳት ድዩ ብገለስ ክቐርብ ኣሎ እንደገና ነቲ ብሕጂ ዘሎ እቲ ተኸፈለ ዋጋስ እቲ ዝሓለፍኦ ክፈልጦ ኣሎ እንተን ሕጂ ዘለዋ ጀነሬሽን። ብሕጂ ቀሊል ነገርስ ኣይኮነን እዚ ንባዕሉ ኣብ ናይ ዓድና ሞዴሊንግ ዝበሃል ዘሎስ ከምዚ ሓሊፍና ኢና ናብዚ መፂና ዘለና። ካስ ኣይ ቲንክ እንደገና ከማን ገለ ነገር መደብ ተተሓስባሉ ወይ ንዑ ዘንፀባርቕ ፋሽን ሾው ወይ ቤስት ንዑ ነቲ ስቶሪ ዘንፀባርቕ ፋሽን ሾው ክትገብራ ከዓ ተኽኢልክን ኣይ ቲንክ it would be ዳይ። ሕጂ ንዓይ እንታይ እስከ እዚ እኹል መፅናዕቲ ኮይኑ ይስምዓኒ። ምክንያቱ ባህሊ ኣከባብራ ናይቲ ቦታ ነቶም ደቂ እቲ ዓዲ ዝነበሩ ረኺብካ ገለ እንድሕር ናተይ ክስራሕ ይከኣል እዩ። ምስ ገለገለ ሰባት ከማን ተዘራሪበሉ ነይረ። ክትገብርዮ ኣለኪ ኢሎምኒ። ኣብ ሓንቲ ሾው ከምዚ ንሕና ሕጂ ንገብሮ ዘለና ኣብ ሓንቲ ምሸት ወለት ዒዶ ኢልካ ክትመርፅ ኣይትኽእልን ኢኻ። ምክንያቱ ድሓተካ ሕቶ ኣለካ እቲ ህዝቢ። እቲ ባህሊ ከዓ ብልክዕ ክመፅእ ኣለዎ። ብዓብዪ ባጀት ተዋሂብሉ ኣብቲ ዓዲ ከይድካ ነቲ ዝነበረ ባህሊ ኣምፂኻ ነቲ ዝነበረ ኣለባብሳ ከይተረፈ ንታሕቲ ተመሊስካ ክትሰርሖ ኣለካ። በዚ ኣጋጣሚ ንሓስቦ ኣለና፣ ንሓስቦ ኣለና ጥራይ ደይኮነ ከማን ዳርጋ ተጀሚሩ፣ ኣብ ወረቐት ተጀሚሩ እዩ። ክሳተፍ ዝደሊ ወይ ብውልቁ ክሕግዘና ዝደሊ ሰብ ከዓኒ እንድሕር ኣሎ ኮይኑ ዌልካም ማለት እዩ። ብምንታይ ክስታይ ምስ መን ተጀሚሩ ኣሎ? ሕጂ ባህላዊ ጉዳያት ድዩ ተጀሚሩ? እወ፣ ናታ ፊልም ናታ ድርሰት ይግበረላ ኣሎ። ናታ ሙቪ ክስራሕ ኣላ እዩ። ናታ መፅሓፍ ክስራሕ ኣላ እዩ። ፅቡቅ። ተረዲእክ ዳርጋ ብጥንቃቐ እዮም ከማን ሂቦምኒ። ተነቃፊ እዩ ከዓ። ናትኪ ነገር ንእሽተይ ነገር ክትሕወሳ የብላን። ከተምስልዮ ናይ ሕጂ ክትሕወሳ የብላን፣ እንደን ክትጎድልካ የብላን። ከቢድ እዩ ከዓ ካብቲ ኣፍዓበት ቸስ ናይ ኣባሓጎታት እዩ ክህበኒ ከሎ ንዓይሲ ክነግረኪ ይክእል እየ። በቃ ከምዚ እዩ እኮ ከምዚ እዩ ገለ ኢሉ ክነግረኒ ከሎስ ብጣዕሚ ስቲል ክሳብ ሕጂ ሲ ብጥንቃቐ እዩ ክሳይ ዝገብሮ ዘሎ። ምክንያቱ ናቱ እዩ። እቲ ባህሊ ከዓ ክትንከፍ የብሉን ሰብ። ተረዲእክ? ሶ እንዳፈራሕካ ኢኻ ትሰርሖ ከየጉድል እናበልካ። ኣብታ መድረኽ ክመልሰኪ ን2 ደቂቕና 3 ደቂቕ ተዋሂብና። 3 ደቂቕስ ብዛዕባ ወለት ዒዶስ ክትገልፅ ብጣዕሚ ውሑድ እዩ። ሽዑ እንታይ ገዲፈ እንታይ ከምፅእ ገለ ትብል። ግን ኣምላኽ ይመስገን እተን ዝነበራ ፖይንት ዘገድሳ ዘገድሳ ካብቲ ናታ ኣመፃፅኣ ጀሚርካስ ተገሊፁ። ተረዲእክኒ? በዚ ብዓቢ ጉዳይ ከማን ክትሓዝ ኣለዎ። ሆፕፉሊ ከምዚ ኢልክዮ ዘለኻ እቲ ባዕሉ ፊልም ክስራሕ እንተኮይኑ መፅሓፍ ክስራሕ እውን እንተኮይኑ ንባዕሉ ሓደ ስቴፕ ፎርወርድ እዩ እዚ። ሙሉእ ሓገዝ ዝሃቦም ከዓ ከምቲ ጀሚሮሞ ዘለዉ ክውድእዎ በብወገንና ክንሕግዝ ንኽእል እንተኮይንና ዋላ ተኣኻኺብካ ምኻድ ድዩ እቲ ድፍኢት እቲ ሞራል ምሃብ ንባዕሉ እውን ሰብ ዓቕሙ ክገብር ዝኽእል እንተኮይኑ ሜይቢ እዚታት እውን ምስ ረኣዩ ክዛረቡ ተደልዮም ሓበሬታ ክሰዱ ተደልዮም ናባና ፅሒፎም ኣብቲ ኮሜንት ክፅሕፉ ወይ ናብ ምንታይ ዳይረክት ክንገብረኩም ንኽእል ንሕብረኩም ንኽእል ኢና። ሶ እዚ ካልኣይ መድረኽ እዩ ማለት እዩ። ካልኣይ መድረኽ እዩ። ሳልሳይ መድረኽ እንታይ ይመስል ነይሩ? ሳልሳይ መድረኽ ከዓኒ ከምቲ ናይ ካልኣይ መድረኽ ቁሩብ ፅዕቕ ይብል ነይሩ፣ እንዳ በርትዐ ስለ ዝኸይድ ዝነበረ። ብዛዕባ ናትካ ፕሮፌሽን ደመዝገብካዮ፣ እንታይ ዓይነት ስራሕ ኣለካ፣ እንታይ እንታይ ስራሕ ትሰርሕ ፀኒሕካ ገለ ነይሩ። እሱ ብዓብይታ መደረ ከዓ ነይራ ሽዑ። ሽዑ ዘዳለኻ መደረ ብዛዕባ ኣመጻጽኣ ናይ እድያት እዩ ነይሩ። ኦኬ። እድያት ሲ ብሲምፕል ድመጸ ናይ ኣርቲ ድመስለና ካብ ናይ ጥንታውያን ቅርስታት እዩ መጺኡ። ተረዲእክኒ? ናይ ሽዑ ዝነበረ ኣሳእል ብምሉእ ሲ እዚ ሕጂ ኣብ እድያት ንሪኦ ዘለና እዩ። ብዓብየት መበገሲ ናይ ኣፍሪካን ጨርቅታት እውን ካባና እዩ ነይሩ። ካብዞም ሓበሻ ተባሂልና ሕጂ ንጽዋዕ ዘለና። ኣፍሪቃ ብጣዕሚ እያ ሃብታም። ብጣዕሚ። ብጣዕሚ ኢና ሃብታማት። ብፍላይ እዞም ሓበሻ ንበሃል ሰብ፣ ሕብረተሰብ ማለት እዩ። ምክንያቱ ዘይተወደአ ነገር ኣለና፣ ዘይተበርበረ ነገር ኣለና። ኣለና። ሶ ንሱ ክመጽእ ኣለዎ ኢለ ኣጋጣሚ ሓደ መሓዛይ ነይሩ የካፍለኒ ንዓ ማለት እዩ። በዚ ኣጋጣሚ ብጣዕሚ ከመስግኖ ይደሊ። እዚኣ ኣላትኪ ትምህርቲ ብለኒ። እቲ ትምህርቲ ብናይ ትግራይ ነይሩ። እቲ ቋንቋ ከቢድኒ። ካበይ ከምጽኦ? ኩሉ ነገርካ ኤርትራ፣ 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 ኤርትራ በቃ። እቲ ትምህርቲ ሲ ትምህርቲ እንዲ ነይሩ ብዩቲዩብ ናይ ኤርትራ ካብ ዝተበጊሱ ካብ ከምዚ ናብ ከምዚ ከይዱ ገለ። ዋ፣ እዚ ደኣ ዝዓበየ ነገር ከኣ እዚ ኸኣ ክፍለጥ ኣለዎ። ዋ። እዋ፣ ምክንያቱ ንሕና ኣምጻእቲ ናይቲ እድያት ካብ ኮንና ሲ እዚ እውን ሓደ ታሪኽ ኣለና ማለት። እዋ። ሶ ክመጽእ ኣለዎ ኢለ ሓሲበ ከኣኒ ኮፍ ኢለ ምስ ትግርኛ ዝኽእሉ፣ ዳላይ ትግርኛ ዝኽእሉ ሰባት ማለት እዩ። ምስኦም ኮፍ ኢለ ተርጉሙለይ እንዳበልኩ፣ ምክንያቱ ትግርኛ ማራ እዩ ከቢድ ነይሩ። እዋ። ናትና ኸኣ ስለ ዘይኮነ ተርጉሙለይ እንዳበልኩ ገለ ኣምጽኤዮ ማለት እዩ። ናይ ሽዑ ዝነበራ ኣዴታት ከኣ እተን ቀዳሞት ዲዛይነራት እየን ነይረን። ናይ ቀደም ኣዴታት ሲ ኣብቲ ቅዳ ስልማተን ከይተረፈ እየን ነቲ ግእዝ ኣልፋቤት። እድያት ሲ ከምቲ ክብለኪ ዝጸናሕኩ ናይ ቅርስታት ጥራይ፣ ጥንታዊ ቅርስታት ዘይኮነ ጥራይ መጺኡ ሲ ካብ ግእዝ ኣልፋቤት እውን መጺኡ። ሕጅስ ናይ ኣብ ሽዑስ እቲ ቅዳ ስልማት ናተን ሲ ከምኡ ነይሩ። ሕብርታት ትመርጻሉ። ንሕና ክላስ ተዋሂብና ኣብ ሰዓት እዚ ክላስ ወሲድኪ ናይ ዲዛይን ገለስ ልዕሊ ኤን ከማን ከምኡ ይተሓትም እዩ። ግን ስቲል ከኣ ኣሎ። ሕጂ ኣብ ሰዓት እዚስ ኣብ እዘን ጥንታውያን ገደማታትናስ ተሰኒዱ ኣሎ። እዚ ኩሉ ማለት እዩ ዘዕለኪ ዘለኹ። ስለዚ ሃብታማት ኢና፣ እዚ ኸኣ ክግለጽ ኣለዎ ኢለ ኣምጽኤዮ። ብራቮ። ገሊጽናዮ ማለት እዩ። ኣምላኽ ይመስገን ጽቡቕ ሪዛልት ከኣ ረኺብና። ግን ሳልሳይ መድረኽ ከኣ ሓሊፍናዮ ማለት እዩ። ክንደይ ደያኑ ነይሮምኹም? ካብ ክጅመር ስጋዕ መወዳእታ እሶም እቶም ኣርባዕተ እቶም ኣብ ሓድሽ ዓመት ዝረኣኹዎም ድዮም ወይስ ካልኦት ነይሮም እዮም? ካብኡ ንላዕሊ ድዮም ነይሮም ወይስ እሶም እዮም ነይሮም? ኖ፣ ንሶም ነይሮም እንድዮም ማለት እዩ። እቶም ኣርባዕተ ነይሮም። እዋ። እንደ ምስኦም ከኣኒ መበል ሓምሻይ ከኣኒ ስነ ጥበባዊ ምስጉን ዘርኣይ ወዲ ፈራዳይ ነይሩ ማለት እዩ። እዋ። ኣብ ነላስት ምሳና ስለ ዘይነበረ። ኣይነበረ። እዋ፣ ኖ፣ ተሰሚዐ ነይረ። I think ዝኾነ ነገር ካልእ መደብ ኣጋጢሞስ ከም ዘይመጸ ሽዑ ፈሊጠ እምበር ሽሙስ ሰሚዐ ነይረ። የስ። ሓሙሽተ እዮም ነይሮም። ሓሙሽተ እዮም ነይሮም። ናይ ኣስመራ ፓላስ ከኣ ነይሮም። እዋ። መምዘኒታት ዝወስዱ። መምዘኒታት ዝወስዱስ ነይሮም። በዓል ዮናታን ነይሮም፣ ሽዑ ዝከረኒ እዩ። ራብዓይ መድረኽ እንታይ ይመስል ነይሩ? By the way, sorry, ናብ ራብዓይ መድረኽ ክንደይ ሰባት በጺሕክን ኣለኽን? ካብ ሳልሳይ ካልኣይሲ በብክንደይ? እቲ ኣጎዳድላ ናይ ሰብ ከመይ እዩ ነይሩ? ማለት of course በቲ ቅጥዕታት ኣሎ፣ ግን ብናምበርስ ክትሪኦ ከለኻ ብዙሓት እየን ብሓንሳብ ዝወጻ ነይረን። ከመይ ነይሩ? እቲ ሞራል ከ ከመይ ነይሩ ንባዕሉ ትዝክርዮ ነገር? ሕጂ ካብ ቀዳማይ መጀመርታ 50 ሰባት ነይርና ኢለኪ፣ 58 ሰባት ነይርና። 58፣ እዋ። 25 ኣብ ሓንቲ መዓልቲ፣ እተን ዝተረፋ ኣብ ካልእ መዓልቲ ነይረን። ካብኡ እተን 15 ሓሊፍና ማለት እዩ። ኖ፣ ኖ፣ ሶሪ፣ 15፣ የስ፣ 15 ምስተን ናይ ካልእ መዓልቲ፣ እዋ። 15 ከ 30 30 ኮንክን ኣለኽን፣ እዋ። ካብተን 30 ከ 15 ናይ ሓንቲ መዓልቲ፣ 15 ናይ ሓንቲ መዓልቲ ከ ገይሮምና ማለት እዩ። እዋ። ካብአን ከኣ ተጓዲልና፣ ተጓዲልና ከኣ ኣብቲ ናይ ሳልሳይ መድረኽ 15 ሰባት ተሪፍክን። ውጻእ ተባሂልና፣ ማለት እዩ፣ ንራብዓይ መድረኽ ሓሊፍና ማለት እዩ። እዋ። ኣብ ራብዓይ እታ ወሳኒት ንሓምሻይ መድረኽ ተሰግር እያ ነይራ። ሶ፣ ሒዝክንኦ ትመጻ መድረኽሲ፣ ሽዑ እንታይ ኣጋጢምና መስለኪ? እቲ መዓልታስ ተቐራሪብና። ፕረዘንቴሽን ከየዳለናዮ ገለስ ኣለና ግዜ፣ ሕጂ ወርሒ ኣለና እንዳበልና ከለናስ፣ ሳልሳይን ራብዓይስ ብሓንሳእ ኢና ተወዳዲርናየን። ግዜ ሓጺሩ መስለኒ። ተወዳዲርናየን። ክንወዳደረን ከለናስ ፕረዘንቴሽን ሒዝክንኦ ትመጻስ ብጣዕሚ ከምዚ ክስታይ ክኸውን ኣለዎ። ካብቲ ዝሓለፈስ ፍልይ ዘበሎ ክኸውን ኣለዎ። ሕጂ እቲ ዝነበረ ሞያኻ ከኣ ኣብዚ እንዲ ድሕግዘካ፣ ካብ ናይ ዲዛይን ናይ ሞዴል ወጻእሲ ሜክኣፕ ኣርቲስት እየ ኢለኪ ጸኒሐ። ብዛዕባ ሜክኣፕ ከኣ እዘን ሕጂ ኣሕዋትና ድባላሸውኦ ዘለዋ ሜክኣፕ፣ እቲ ናይ ቢዩቲ ሜክኣፕ ደይኮነስ፣ እቲ ናይ ትሪትመንት ሜክኣፕ ክመጽእ ኣለዎ። ብዛዕባ እዚ መጽናዕቲ ክገብር ኢለ ንገለገለ ሰባት ሓቲተ ማለት እዩ። ክልተ ዶክመንታሪ ሂቦምኒ ብዛዕባ ናይ ቶክሲክ ቢዩቲን እንደ ናይ ጸለምቲ ከዓኒ ክንደይ ስፍሓት ነይርዎ፣ ክንደይ ዓለም ይሽፍኑ ነይሮም ገለ ነጊሮምኒ። ካብዚ ጾሚኣ ከኣ እቲ ናይ ጽባቐ ናይ ጸሊምሲ ዓብላልነት ይገብሮ ኣሎ እቲ ጻዕዳ ኢለ ኣምጽኤ። ጻዕዳን ጸሊምስ እንታይ እዩ ጽባቐኡ ኢለ ከዓኒ ኣምጽኤዮ። ብጣዕሚ ከቢድ፣ ምክንያቱ እቲ ሓቂ መጽናዕቲ ክትነግርዮም ኣለኪ፣ መጽናዕቲ ክትገብሪ ኣለኪ፣ እቲ ሓቂ መሴጅ ክትሕልፍዮ ኣለኪ ማለት እዩ። ስኢልካ ሃታ ሃታ ኢልኪ ተምጽኤዮ ከ ኣይኮነን። ኣይኮነን፣ እወ። ሰለስተ መዓልቲ ነይርና ኢለኪ። ድሕሪ ሰለስተ መዓልቲ ውድድር ክን ተባሂልና ሃንደበት ኢና ተደዊሉና ገለ። ኣይትድቅስን ኢኺ። መጺኡ ጽባቐ ናይ ጸሊም ገሊጹ እየ ሽዑ። ጸሊምሲ ልዕሊ ጻዕዳ ተመራጺ ምዃኑ፣ ምስ ዝኾነ ሕብርታት፣ ወላ ከም ክዳን ክትክደንዮስ ምስ ዝኾነ ሕብርታት ከም ዝኸይድ ማለት እዩ። እንደን ጻዕዳ ሕብሪ ከዓኒ፣ ጻዕዱ ከኣ እምበር፣ ሶሪ፣ ጻዕዱሲ ብኣእምሮና ጥራይ ኣይኮነን ኲናት ዝገብሩልና ዘሎ። እቲ ዋንነት ናይቲ ጻዕዳ ሕብሪ ንኸስፋሕፍሕሲ፣ ሕጂ ዘምጽዎ ዘለዉ ዝተፈላለዩ ኬሚካላት እሞ ኸዓ ጎዳኢ፣ ንባዕሉ እዚ ፎርማሊን ዝበሃል ናይ መንቀጺ ናይ ሬሳ ዝተሓወሶ ገይሮምሲ ፕሮዳክት ይሰርሑ ኣለዉ ማለት እዩ። ተረዲእክኒ? ሕጂስ ጌጋ ስለ ዝኾነ ክንገር ኣለዎ። ኮርስ ዘይትፈልጦ ጓል የላን፣ ግን ክንገር ኣለዎ። ማለት ኣብ ታሕቲ ወሪድክስ እንታይ ዓይነት ፕሮዳክት ኣይጸሓፍን እዩ እኮ ኣብቲ ዘዳለዎ ነገር። እቲ ኢንግሪደንትስ ኣይጸሓፍን እዩ፣ ግን ክትፈልጢ የለኪ፣ ከተምጽኢ የለኪ። መጺኡ ከዓኒ ምስ ገለጽኩ ኸዓ ኣምላኽ ይመስገን ጽቡቕ ዝኾነ ሪዛልት ረኺበ ኸዓ ምስ ትሽዓተ ሰባት። ወጃ ኸዓ እቲ ኣብቲ ክራይተርያ ናብቲ ቅጥዕታት ናትክን ዝነበረ እቲ ናይ ውሽጣዊ ጽባቐ፣ ሽዑ ምሸት ዝከረኒ እዩ ከምኡ ኢልኪ ጠቐሲ ተባሂለ እየ። ናቹራል ከም ዘለኽንሲ ካብቲ ቀንዲ ነጥብታት ከም ዝነበረስ ጠቐሲ ኢሎም ነይሮም ሽዑ ዳያኑ ዝከረኒ እዩ። ሶ ካብ 15 ሕጂ ትሽዓተ ትሓልፋ ኣለኽን ማለት እዩ። ትሽዓተ ሓሊፍክን ናብ ፋይናል ምሸትን ካብተን 15 ትሽዓተ ሓሊፍክን ታሕሳስ 31 2024 በጺሕና። ክልተ መድረኽ ኣካይድና ሽዑ ምሸት። ክልተ መድረኽ ኣካይድና። እታ ቀዳመይቲ መድረኽ ብናይ ካብ ትሽዓተ ብሄራትና፣ ስለዚ ትሽዓተ ኢኽን ስለ ዘለኽን ሓሓንቲ ብሄራትክን ሒዝክን ወጺኽን። ካልኣይ ኸዓ ብናይ ሞደርን ክዳውንቲ ጌርክን ክልተ ራውንድ፣ ክልተ መድረኽ ኣካይድና። እቲ ብሄራት ባዕልኽን ዲኽን መሪጽክኖ ወይስ ብቶም ደያኑ ተነጊሩክን ንስኺ እዚኣ ብሄር፣ ንስኺ እዚኣ ብሄር ግበሪ ተባሂልክን? ኣብ ራብዓይ መድረኽና ሓምሻይ ሓሊፍክን ኣለኽን ምስ ተባሃልና ዕጫ ጌርና ማለት እዩ። ዕጫ ጌርና እተን ነናትና ብሄር ወሲድና ካብ ሎሚ መጽናዕቲ ክንጀምራ ተባሂልና ማለት እዩ። ሕጂ ክንደይ ግዜ ጋፕ ነይሩክን ካብቲ፣ ካብ ራብዓይ ናብ ሓምሻይ ክንደይ መዓልታት ነይሩክን ግዜ? ልክዕ ናይ ወርሕን ክልተ ሰሙንን ነይሩ። እኹል ግዜስ ነይሩ። ነይሩ እዩ፣ እወ፣ እወ። ኦኬ። እንታይ ነይራ ናትኪ ብሄር ኣዘክርኒ? ብሄረ ብሌን ነይራ። ብሌን ነይራ። ከመይ ነይሩ ምድላዋት ንዕኡ? ንጽባሒት እየ ጀሚረ። ሕጂ እውን ብጣዕሚ ከመስግኖ ዝደሊ ስነ ጥበባዊ ደሞዝ ርእሶም ማለት እዩ። ንዑ ደዊለሉ። ደዊለ። እዋ፣ ደዊለ። ብሌን እንዳ በጺሓትኒ ሓሊፈ እንዲያ ሕጂ ፕሊስ እንታይ ክትሕግዘኒ ትኽእል? እሞ እንታይ ደሊኺ ኢሉኒ። ናይ ስነ ጥበባዊት ሓጃይት መንደል ክትብኒ ቴሌፎን ኢለዮ። ሂብኒ። ሂብኒ ሽዑ ንሽዑ ደዊለላ። ምስ ደወልኩላ ጸገም የለን። ሰባት ችግር ብጣዕሚ። ኣደያ ሓጃይት። ነጊረያ ዲዛይነር ሞዴል እየ፣ ከምዚ ውድድር ስለ ዘለና፣ ሶ እንታይ ክትሕግዘኒ ትኽእሊ? ጸገም የብሉ፣ ምጽ ኢላትኒ። ገዛኣ ከይደ፣ ገዛ ዳርጋ ገዛ እየ ቀይረዮ ነይረ። ፋዱስ ይኸይድ፣ ኣብ ትሬን ሳሕ ሰዓታት ምስኣ ይውዕል፣ ናይ ንጎ ከምኡ ገለ። ወላ ንዓስ ሒዘያ፣ ካልእ ስራሕ፣ ካልእ ንጥፈታታ ከይትገብርስ ሒዘያ ማለት እዩ። ሕጂ ከይደ ንዓኣ ተወኪሰያ፣ መጀመርታ እንታይ እንታይ ከም ዝደለኹ፣ ኦፍ ኮርስ፣ ክነግራ ኣለኒ። ሕቶታት ኣዳልየላ ከይደ፣ ምስ ኣዳለኹላ፣ ልዕሊ እቲ ትጽቢተይ፣ በቃ፣ ስነ ጥበባዊት ኮይና ደይኮነት ጸኒሓትንስ ኣደይ። ኣደያ፣ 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 ናይ ብሓቂ ኣደያ። ኣልያትኒ እያ፣ ብጣዕሚ። ንሳን ፍሽኽታኣን ብጣዕሚ። ሓንቲ መዓልቲ ኮርያ ከማን ርእየ ኣይፈልጥን። ካብዚ ኩሉ ዓመታት ክፈልጣስ ከምዚ ሰብ፣ ከም ሰብሲ ኣጋጣሚ በቃ ፍሽኽ ክትብለካ እያ ትጸንሓካ ኩሉ ግዜ። ዝገርመኒ ሰሱ፣ ኣብቲ ናይ ላስት ሰዓት እሳ እያ ነይራ፣ ከም ናይ ስድራይ ወኪል ኮይና እሳ እያ መጺኣትኒ። ስድራይ እሞ ርእያ እኮ ኣነ ብሲ ድሓር፣ and I think ክዳን እታ ጌርክያ ዝነበርክ እሳ ድያ ሂባትኪ ክዳን? ክዳነይ፣ ስልማተይ፣ ጨጉረይ፣ ኩሉ፣ ኩሉ በቃ። ካብ A to Z እሳ እያ ሓጊዛትኒ። ኣብ ናይ ወላዲ ቦታ ከዓ ንሳ ኣትያ ማለት እዩ። መፅያ ኮፍ ኢላ ክሳዕ ፍርቂ ለይቲ። መደብ ነይርዋ ናይ ገዛ ግን ክሳዕ ፍርቂ ለይቲ ምሳይ ነይራ። ክሳዕ እቲ ሪዛልት ዝንገር። ኣብታ ሓፂር ግዜ ሲ ኣደን ጓልን ኮይና። ብጣዕሚ እየ ደመስግነኪ፣ thank you a lot ክብለኪ ይደሊ። ኣብ ዘለኽዮ ከዓኒ ማለተይስ ኣብ ስራሕኪ ዓወት፣ ጥዕና ከዓ ይሃበለይ። ብጣዕሚ እየ ድፈትዋ። እወ፣ ሓጃይት፣ ሓጃይት ብጣዕሚ ጥዕምቲ እያ። ናይ ሓጃይት ሕጂ ሓደ ካብ ኩሉ ግዜ ዘሐጉሰኪ እንታይ እቲ ዓቂባቶ እያ። ወላ ምስዚ ኩሉ ግዜ ምቅያር፣ ኣነስ ዝዝከረኒ ቦሎኛ ክትመጽእ ከላ ቀደም 85 6 ቆልዑ ኢና ነርና፣ ግን ናይ ሓጃይት መንደል እታ ፋምፋም ሒዛ እቲ ክዳና፣ እቲ ኣልባሳታ ብምሉእ ጌራ ክትመጽእ ከላስ፣ እሱ ኢኻ ብሃንቀውታ ትጽበያ ነርካ። እዋ። ዓቂባቶ ከዓ ወላ ሓንቲ ምስ ግዜ ከዓ ኣይተቐየረትን። ናይ ብሓቂ ከዓ ይመላእላ፣ ኣምላኽሲ ናይ ብሓቂ ኢዱ የምረላ፣ ይቐጽለላ። ግን ከተውርሶ ከዓ ኣለዋ። ከምዚ ናብኣ ከምዚ ከማኽን፣ ኔክስት ታይም እውን ንስኽሲ ንዝኾነ ከምኡ ክብለኪ ከሎስ ናብ ሓጃይት ኪዱ ከማን ክትብል ኣለኪ በርከ። እቲ ዘለዋ ፍልጠት ከተሕልፎ ኣለዋ ካብ ሕጂ ኣትሒዛ። ከይትግረሚ እሳ ድልውቲ እያ። I know. No, no. ድልውቲ እያ። ክብለኪ፣ እዋ፣ ክነግረኪ ስለ ዘለኒ እየ። ጥራይ ብናትኪ ሙሉእ ነሲ ከይትክስ ከምዚ ከምዚ ደልየ። ጥራይ እታ ዝደለኽያ ጥራይ ደይኮነስ፣ ቅድሚ እኮ ኣብ ካልእ መድረኻት እኮ ሓቲተና ነይረን። ግን ሙሉእነት ኣይነበሮን። ኣብ ኣከዳድና ገለ ጥራይ እንዳሓተኣ ነይረን። ንዓይ ግን ንሱሳታት እያ መሊሳትኒ። ወላ እቲ ስልማተይሲ ንሱሳታት በቃ። ግድን ከምዚ ክኸውን ኣለዎ። ኖ፣ ኖ፣ ከምዚ እምበር ክዳውንትስ ኣምሪጻትኒ። ክዳውንቲ ከማን ባዕለይ ከዳልዎ ኣይከኣልኩን። እሳ እያ ገይራትለይ ኩሉ ነገር። በቃ ነዚኤን ከምዚ ክትመስሊ ኣለኪ፣ ወላ ኣካይዳ ከምዚ ክኸውን ኣለዎ። እንታይ ክገብር ኣለንስ ትነግረኒ ነይራ። ኣጸናንዓይ፣ ፕረዘንቴሽነይ ብዓብዩ። ትከታተሎ ነይራ። እንታይ ክጎድል ኣለዎ፣ እንታይ ክመጽእ ኣለዎ። ብደቂቕ ማለት እዩ። ከይትግረሚ፣ ሕሉፍ ሓሊፋስ፣ እንታይ ክገብር ክውዕል ከም ዘለኒ ትነግረኒ ነይራ። ማለተይሲ መዓስ ከጽንዕ ኣለኒ ከማን ትነግረኒ ነይራ። ብጣዕሚ እየ ከመስግና ይደሊ። ብዙሕ ግዜ ከዓ ሂባትኒ እያ። እቲ ዘይምለስ ግዜያስ ሂባትኒ እያ ብዓብዩ ገለ። ፋይናሊ በቃ ከምዚ ከምዚ ክትገብርለኪ ስልማት ከምዚ ክኾን ኣለዎ፣ በቃ ንስኺ ምርዕውቲ ከዓ ኣይኮንኩን ቀሪበ፣ ከም ሓንቲ ሲንግል ጓል ኮይነ እየ ቀሪበ። ግን የተመርዓወት ጓል ማለት እዩ። ግን ንመርዓ ትዳሎ ዶላ ኮይነ እየ ቀሪበ። ፕሬዘንቴሽን ብምሉኡ ከዓኒ ንዕኡ ክመስል ኣለዎ። ፕላስ ናይ ጓል ሞር ክብሪ ዘለዎም ብሄር ንሶም እዮም። እዚ ከዓ ክግለጽ ኣለዎ። ምክንያቱ ብኸመይ? ሕጂ ብኸመይ ይመስለኪ? ማዕርነት ጓል ኣንስተይትስ ኣብ ግዜ ቃልሲ በተን ዋዕሮታት ዝኾና ተጋደልቲ ኣዴታትና እዩ ተረጋጊጹ። ኣብ ብሄርና፣ ብሄረ ኢለ ስለ ዝገልጾም ዝነበርኩ፣ ሶ ብሄርና እየ ክብል። ኣብ ብሄር ናይ ብሊን ግን ጓል ኣንስተይቲ ካብ ግዜ ንእስነት እያ ማዕርነት ዘለዋ። ግራስ ኣቦኽሲ ግራት ንናትኪ መርዓ ተባሂሉስ እንዳኣከበልኪ ይኸይድ። እቶት ናይቲ ግራስ ንዓኺ ይእከበልኪ። ፕላስ ምስ ኣቦኺ ኢኺ ትበልዒ፣ ምስ ሓወኺ ኢኺ ትበልዒ፣ ኣደ በይና እያ ትበልዕ፣ ምስ ጎበዝኪ ነዴኺ ምስ ኣደይ ክበልዕ እየ ኢልኪ ኢኺ እንታይ በሃል ትገብሪ እምበር፣ ማዕረ እዩ። ካብቲ ወዲ ኣይትፍለይን ኢኺ። ስራሕ ገዛ ምስኡ ኢኺ፣ ኣብ ደገ ከዓ ምስኡ ኢኺ። ተረዲክኒ? ወላ ሓንቲ ካብ ወዲ ዘፈላሊ ነገር የብሉን። ብዓብዩ እቲ ንስልማታ፣ ስልማታ እንዳተኣከበላ እዩ ዝኸይድ። እንዳተሰለመት እያ ትዓቢ። ተረዲክኒ? ካብቲ ካልእ ብሄር ፍልይ ማለት እዩ። ብዓብዩ ናቶም ክብርታት ኣለዎም፣ መሳርሒ ሙዚቃታቶም ድዩ፣ ቅዲ ሳዕስዒታቶም ድዩ ኣሎ፣ እሱ ንባዕሉ እቲ ዘዳለዎ መግቢ፣ ኣከባብራ ናይ መርዓ። ኣብ ናይ መርዓ ሕጂ ክገልጻ ዝደልሲ፣ ኣብ ብሄርና፣ ብሄረ ትግርኛስ ንሕና ኢና እንዳ ወዲ ከይድና ቃል ኪዳንና። እሶም ግን ማስት ግድን ኣብታ ናታ ዓዲ ክመጹ ኣለዎም። እሶም እዮም መጺኦም ምስኣ ዝሓድሩ። ሓዲሮም ሽዑ እቲ ስርዓት ናይቲ ሕጸ ስለ ዝነግረካ እሞ ካልእ ነገር እንድዩ። ኣብ ሕጸሲ ሓንቲ ከብቲ እንዳ ሓሙኣ ይህብዋ እዮም። ሓንቲ ከብቲ ጥራይ ደቂ ከማን ደይኮነስ እንዳ ጓልሲ ንእንዳ ወዲ ከይዶምስ ዓቕሞም ሪኦም እዚአን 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 ሃቡና ተባሂሎም ክወሃቡ ይኽእሉ እዮም። ዓቕሚ ናይቲ እንዳ ወዲ ተራእዩ ግን ሓንቲ ወይ ክልተ ከብቲ ይወስዱ። ደን ኣብቲ እንዳ ሓሙኣ ትጸንሐላ። ናታ ዋሕስ ከ ኣለዋ፣ ናታ ዝከታተላ ሰብ ከ ኣሎ። ተረዲክኒ? ናታ ዝከታተላ ሰብ ኣሎ። ብዘይካ እዚ ከማኒ ክሳይ ይህቡ እዮም፣ እኽሊ ይህቡ እዮም፣ 4 ኩንታል። ዳርጋ እቲ መርዓሲ ብናቶም እዩ ድሓልፍ። ክብለክስ ብእንዳ ወዲሲ መዓት ነገር እዮም እንዳ ጓል ድህቡ። ብዓብዩስ ከብቲ ይብለክ ኣለኹ። ከብትስ ወላ 100 ወሊዳ ተጸኒሓስ ናታ እያ። ድትንክፈላ ሰብ የለን። እንድሕር ሞይታ ወይ ዝኾነ ነገር ኣጋጢሙላስ እቲ ዋሕስ እዩ ዝሕተት። ካልእ ከብቲ ከዓኒ ዝትካእ ማለት እዩ። እዚ ማለት ክብርታት ናይታ ጓል ኣንስተይቲ ምስ ነገረትን ሽዑ ከምዚ ክግለጽ ኣለዎ፣ ከምዚ ክወጽእ ኣለዎ። እሳ ብዙሕ ጌጋታት ከጋጥም ዝጸንሐ ገለ ከዓ ብደቂቕ ነጊራ፣ እሳት ክግለጽ ኣለዎ ኢላትኒ። ግን ሽዑ ነይርኪ ኢኺ ብዓብዩ 2 ደቂቕ ምስ ተባሃልና ብጣዕሚ ሓጺር እዩ። ሓጺር እዩ ስራ። ሓጺር እዩ። ብጣዕሚ ሓጺር እዩ። ካልእ ምድላዋት ዝገበርኪ ድሓር ናብቲ ናይ ከመይ ነይሩ እሞ ኣብ መንጎ እተን ሞዴላት እቲ መንፈስ ግን ክንኣትዎ እንዲና። ካልእ ምድላዋት ከ እንታይ ኣሎ? ምናልባሽ ከይገለጽኪ ዝሓለፍኪ ተሃሊኪ ክትዝክሪ ናይ ሽዑ ምሸት ወይ ኢን ጀነራል ብምሉእ ናይቲ ውድድር? ከም ዝበልኩ ኣብ ዝኾነ ሾው ሓሚመ እንድየ ዝኣቱ እንድየ ኢለ። ሓሚመ እውን ትብልኒ ነይርኪ እንድየ። ሙሉእ መዓልቲ፣ ሙሉእ መዓልቲ ኣብ ገዛስ ማቑር እዩ ነይሩ ሽዑ መዓልቲ። ሕቖይስ ብጣዕሚ ተቆንዚሩ ነይሩ። ክኣቱ ከለኹ ወላ ሽዑ ኩለን እየን ዳርጋ ተሸጊረን። እቲ ምስ በልኩ ኣስመራ ፓላስ መድሃኒት ሂቦምኒ። መድሃኒት ኢሎም ሂቦምኒ ናይ ቃንዛ ወሲደ። ጥሜት ከዓ ነይሩኒ። ኣይበላዕኩን ውዒለ። ቅድሚ ሾው ክትበልዓ የብልክን እንድዩ እቲ ሕግታት ናይ ሞደሊንግ ኦር ክትበልዓ ትኽእላ ኢኽን? ክትበልዕ ትኽእል እያ። ኣብ ነብስኺ ምልውዋጥ ተዘይመፅዩ ማለት እዩ። ከብድኽን ከይወፅእ ዝያዳ እዮም ዝብሉ ነይሩ። ከብድና ከይወፅእ ተባሂሉስ ማለትስ በሊዕካስ ምልውዋጥ ዝገብር ሞዴል ኣሎ። ሕጂ ማለት ከምኡ እየ ሓቂ ዘረባ። ድሕሪ በሊዓ ኣብ ኣኽላ ነብሰይ ትቕየር። ሕጂስ ከምኡ ከየጋጥመና ኢሎም ሓንሳእ ፅንሓን መግቢ ገለ ኢሎም። ሙሉእ መዓልቲ ከይበላዕና እንደልና። ዳርጋ እቲ ስታንዳርድ ናይ ሞደሊንግ ካብ ኩሉ ከምኡ እዩ። ኣብ በዓል ኣሜሪካ እውን ትሰምዖ ኢኻ። And it's a big ሓደ ዓቢ ፋይት ኣብ ሓደ ፖይንት ከምኡ ኮይኑ ነይሩ እዩ። እቲ ከይበልዓ ናብ ኣኖሬክስያ ከይድ ናብ ካልእ ሕማማት ከይድ ምስ ጀመረ ሕጂ ንኩሉ ሼፕስ ኤንድ ሳይዘስ ክቕበሉ ጀሚሮም ኣለዉ። And I hope ኣብዚ ዓድና እውን ከምኡ ክመፅእ ኢቨንቹዋሊ። ማለተይ ሲ ሰምታይምስ ሞደሊንግ ኣነስ ክሪኦ ከለኹስ ኮንፊደንስ ናይታ ጓል እዩ ሞር ዝስሕበኒ ሓንሳ ሓንሳብ ካብ ኣልባሳታ ወይ እቲ ሜክኣፕ ትገብሮ ወይ ገለስ እቲ ኮንፊደንስ ሒዛቶ ትመፅእ ኣካይዳኣ ክትኸይድ ከላ ኣጠማምታ ኣሎ። እሱ ስሕበኒ ሞር ንዓይ ካብ ሓንሳ ሓንሳ ካብ ክዳነን ክርኢ። So at one point hopefully ካብዚ ሲ እቲ ቅርፅታት በበይኑ ናይ ጓል ኣንስተይትስ ብኩሉ ኣክሰፕት ክንገብሮ ክንክእል ኣለና ከዓ as a society እውን። ቀጣንያ ሞኖ ሳ ሞደሊንግ፣ ቀጣንያ ሞኖ ሳ ሚውዚክ ቪድዮ ክትኣቱ ዘለዋ፣ ቀጣንያ ሞሳ ገለ ክንምስ we have to stop it። ብናተይ ኦፒኒየን ናትኪ ጌርኪ ከዓ ከይትብሉ ነቲ ሾው እዚኦም ናተይ ፎሎወርስ ሒሂል ኢሎም እንዲዮም ይሕጉሱን እንዲዮም ኣብቲ ኮሜንቶም። ግን ኢን ጀነራል ደቂ ኣንስትዮ ሲ ደቂ ኣንስትዮ ንደቂ ኣንስትዮ፣ ደቂ ተባዕትዮ ምስ ደቂ ኣንስትዮስ እቲ ኣቀባብላና ሲ ኦፕን ማይንድድ ክንኾን ኣለና። ሕጂ ቀጣን ስለ ዝኾነት ሞዴል ክትኾን የብላን፣ ገጃፍ ስለ ዝኾነት ከምዚ ክትኾን ገለ፣ it has to stop። ጓል ኣንስተይትስ ነናታ ጽባቐ ሒዛ እያ ትመጽእ። ሓቂ ዘረባ፣ እስኺ ብቅርጺ ክኸውን ይኽእል፣ ኣነ ብናተይ ሕቡእ ታለንት ክኸውን ይኽእል ወይ ገለስ ኩሉ ነናትካ ኣለካ። ስለዚ hopefully one day ኣብ ከምኡ ደረጃ ንበጽሕ ኣብ ኤርትራ። And it will be soon። በዓል ስኻትክን እውን መጺኽን ትሰብርኦ ትኾና ኢኽን እዚ ባሪየር ናይ ከምኡ። እዋ፣ ይኸውን እዩ። ኣጆኺ። ኣብ ቀረባ ግዜ ከማን ክመጽእ እዩ፣ ኣጆኺ። ኣብ ኣኪ ይግበረልና እስከ። ጀነራል ክዛረበክሲ፣ እተን ዝነበርና ሞዴላት ናይ ሽዑ ኣብቲ ባክስቴጅ ኮይና ቅድሚ እቲ ነጥቢ ምንጋርናሲ ንዕልል ነይርና ንሓድሕድና። መን እንታይ ሒዛ መጽያ ኣላ፣ እንታይ ነይርዋ ቅድሚ ሕጂ፣ ባይታኣስ እንታይ ነይሩ፣ ደይ ንፈልጠን ከዓ ሞዴላት ነይረን። እዋ። ደይ ምስአንስ ፋሚሊ ኮይና ክዕልላ ከለዋ ሰብ ብጣዕሚ እየ ክትግረም በቃ። ብኸመይ? እዋ። ተረዲክኒ? ንሕናሲ ስድራና ወይ ድማ ህይወትና ጥራይ ኣይኮና ንመርሕ። ተረዲክኒ? Exactly. Yes፣ ነዘን ሕጂ ዘለና ወለዶ of course ኢና። ተረዲክኒ? ናይ ሽዑ ዝነበራ ሞዴላትሲ ኣነስ እንደ ነብሰይስ ምስአን ክወዳደረን ከለኹስ ዋው፣ በቃ ብጣዕሚ። ምክንያቱ እቲ ዝመጻኽዮ ባይታት ይርድኣኪ እዩ። እዋ። ሞዴል እንታይ እያ? ኣብቲ ናትኪ ካትዎክ፣ ነብስኺ ገለ ጥራይ ክትግደስ፣ እቲ ውሽጣዊ ጽባቐ ብዙሕ ኣይተሃረመሉ ጸኒሑ፣ ብራቮ። ኣይተጠመተን ጸኒሑ። ናይ ብሓቂ። ምስአን ምስ ኣዕለልኩ ግን ከሐጉሰካ ብጣዕሚ እዩ፣ ብጣዕሚ እየ ክትሕጎስ በቃ። ዝኾነት ሰብሲ ፓወርፉል ነይራ በቃ ብጣዕሚ። ኦኬ፣ ገለ ኢለ ሽዑ። ሕጂ እስኺ ከዓ እንዳሓየልኪ እያ ክትመጽእ። እዋ። ዝተቕርበ የተባብዓካ እዩ። Yes፣ ብጣዕሚ። ኣነ ከም ውድድር፣ ውድድር ምዃኑ ከዓ ስለ ዘይተርፎ ብጽቡቕ መንፈስ ኢኻ ክትብርትዕ ትደሊ፣ ክትበልጽ ትደሊ። So ንዓኻ ከይተረዳእካ እኳ ትተብዕ ኢኻ ዘለኻ ከይተረዳእካ። ጽቡቕ ምሕዝነት ዶ ፈጢርክን ኣብ መንጎኽን? ብጣዕሚ። ክሳብ መወዳእታ ምሳይ ክህልዋ ዝደለየ ዝነበርኩ ሰባት ከማን ነይረ። እሺ። እወ፣ ናይ መዓስ ኣፍሪካ ሰለስተ ኣርባዕተ ወርሕስ ከቢድ እዩ ብሓንሳብ ክትኸይድ፣ ኣብ ውድድር ከዓ እኳ እንዶ ውድድር ሳብ ምሕዝነት ከማን ከቢድ እዩ ከምኡ ክትኸዱ ሓቂ ዘረባ። እወ። In general እቲ መንፈስ ሽዑኡ ከመይ ነይሩ? ማለተይ መሓዙት ኮይንና ዝወፃና ኣለክን፣ ግን in general ክትሪኦ ከለኻ፣ ውድድር usually ሲ ሕማቕ መንፈስ ዘውፀልና ሰባት ኣለና። ገሌና ካብ ጽቡቕ መንፈስ ክስታይ ንገብር ኣለና። ውድድር እዩ፣ ታብ ትብጻሕ ክበጽሕ ኢላ ትኸይድ ኣላ። ኖ፣ ኣነስ ክስዕር እየ ትብል ኸኣ ኣላ። ከመይ ነይሩ? ከመይ ብናትኪ ሓሳባት ከመይ ነይሩ ሽዑ? ከምቲ ኩሉ ግዜ ኣብ ውድድር ደጋጥም ኣብ ገጽ ኩላትና ፍርሒ ነይርና። እዋ። ዘረባ ፍርሒ ነይርና። ኢቭን ንሓድሕድና ከማን ከነዕልል ከለና ገለሲ ገሊአን የጽንዓ፣ ገሊአን በቲ ኮይነን ነዕልል ገለ ገለ ነይርና። ንሓድሕድናስ በቃ ርእስናስ ንሱ ኮይኑ፣ እቲ ዓወት ጥራይ ኮይኑ። ይዕወት ድየ? ይዕወት ዶ ኸውን? ስምዕኒ እባ፣ ናተይ ፕሬዘንቴሽን እባ ስምዕዮ፣ ጌጋ ተለኒ እባ ንገርኒ። ከምኡ ኮይና፣ ተረዲእኪ? ግን ጽቡቕ ነገሩ ነቲ ብሄር መሲልና ኢና መጺና። እቲ ሒዝናዮ ዝመጻና ብሄራት ንባዕሉ ሃብቱ ንሓድሕድና ንነጋገር ነይርና ገለ። ሽዑ ዳርጋ እቲ ውድድር ረሲዕናዮ። ናተይ ብሄር እኮ ከምዚኣ፣ ኖ፣ ኖ፣ ብሄርና እምበር ከምዚ፣ ብሄርና እምበር ኣሎ፣ ኣብ ከምኡ ኣቲና። ደሓር ጽቡቕ ነዕልል ነይርና፣ ዳርጋ እቲ ሽዑ ዘጋጥመና ነበረ ትርእዮ ነይርኪ ኢኺ። ኩላትና ከዓ ብሓንሳእ ስለ ዝኾንና፣ እዋ። እንታይ ክንገብር ኢና ንሓድሕድናስ ጽቡቕ፣ በቃ ብጽቡቕስ ነዕልል ነይርና፣ ንዘራረብ ነይርና። እዋ። ክሳዕ እታ ናይ ላስት ደይ ማለት እዩ፣ ናይ ላስት ሰዓት፣ እዋ። ትንገር እታ ሪዛልት ማለት እዩ። እዋ። ብሓፈሻ ብዛዕባ እቲ ዝነበረ ውድድር፣ ቅድሚኡ ዝነበረ መድረኻት ገለ ጽቡቕ፣ ብጣዕሚ ዓቕመይ ስለ ዝፈተሽኩ፣ መን እየን ምሳይ ክወዳደራ ድኽእላ፣ ብቕዓተይ ፈቲሸ ወይ ከዓ ካልእ ናተን ርእሲ ከዓኒ ድሃባን ገለ ሓሳባት ከዓ ተቐያይርና ስለ ዝነበረ ብጣዕሚ እየ ሕጉስቲ። ፋይናሊ ብዝነበረ ነገራት ግን ውፅኢት ይኹን ብዝነበረ ኩሉ ነገር ምሕደራ ይኹን ገለ ግን ሕጉስቲ ኣይኮንኩን። ኣብ ግዜኡን ሰዓቱን ከዓ ክዘራረበሉ እዋ፣ ክንዘራረብ። እንትን ክፋኔና ደሓን እዚኣ። ቁሩብ ካብዚ ሞዴሊንግን ፋሽን ንውፃእ። ሆቢዝ ኣለኪ ዶ ናትኪ? ብዘይ ካብ ፋሽን ካብ ገለ ንውፃእ። ኣብ ስፖርት እንታይ ስፖርት ተዘውትሪ? ንኣብነት ኣብ ነፃ ግዜ። ናበይ እስከ መሊስክኒ? ሃይ ስኩል። ቅድሚ ሃይ ስኩል እምበር ኣትሌቲክስ እጻወት ነይረ። Really? እዋ። ምስ ንያት፣ ሞዴል ንያት ከዓ ሽዑ ኢና ንፋለጥ። Really? Okay. ኣትሌት ነይርና፣ ብሓንሳእ ነይርና። ይጻወት ነይረ። ብናይ ጥዕና ጉዳይ ቅድሚ 3 ዓመት ንሳዋ ምውራደይ ኣቋሪጸዮ። ሽዑስ ዝከረ እንታይ ይገብር ነይረ ይመስለኪ? ናይ ሓይሊ ተተኺልለይሲ ማዕረ ኣብ ኦሮታን ገለን እየ ደቂሰ። ናይ ሓይሊ ፕላስተር ኣውፅኤስ ተጠቂዑ ከሎ ብኢደይ ሒዘዮስ ንችቸሮ ከይዳ ክፃወት። ምክንያቱ ፋይናል ነይርና ውድድር። እታ ፋይናል ውድድር ከዓ ናይ መገሻ እያ ነይራ። ካብተን ደሓን ድኾና ክገሻ ዝኽእላ ሰባት ተስፋ ዝነበረና ከዓ ነይራ። ክወዳደር ኣለኒ። ከይዳ ምስ ከድኩ ኣጋጣሚ ኣብታ ደኣተኹላ ምሸትሲ ሓደ ኣትሌት ኣትዩ ምሳይ ደቂሱ። ሕጂ ንዕኡ ክርእዩ ኢሎምስ መፂኦም። እቶም ኣሰልጠንቲ መፂኦም። ዊልቸር ገይረ ክኣቱ ምስ ረኣዩኒ ሰንቢዶም። ንፅባሒት እኮ እዩ ነይሩ ውድድር። ሰንቢዶም፣ ብጣዕሚ ሰንቢዶም። በቃ እቱ ክብል ካብ ችቸሮ ቀዳማይ ዝሰጎገኒ ሰብ እቲ ምሸት ዝረኣየኒ ውፅኢ ገዚኣ ገር ከይዱ። ሓወይ እኮ እዚ ፕላስተር እኮ ረእዮ ግን ኖ፣ ኖ፣ ኖ። ውፂ ኣይከውን። ምክንያቱ ሽግር ክተነጊርና ስለ ዝኾነ ክትወዳደሪ ኣይትኽእልን ኢኺ። ኦኬ፣ ገለለ ሽዑ ክመፅእ ጀሚረ፣ ናይ ጥዕና ትሬኒንግ ክገብር ጀሚረ። ፋይናሊ ሽዑ ኣቋሪፀ፣ ግን ድሌት ነይርኒ እዩ። ናይ ሞዴል ናይ ፋሽንስ ካብ ህፃን ነይሩ። ወላ ናይ ሽዑ ዝነበረት ኣሰልጣኒተይ ትፈልጦ ነይራ እያ ገለ። በቃ ኣብኡ ከደ ተገዲደ። ካልእ ስፖርት ከ? ኣብ ኣትሌቲክስ ጥራሕ ድያ ወይስ ባስኬት ወይስ ኩዕሶ ገለ ቮሊቦል ገለ ትፍትኒ ነይርኪ or ኣብ ኣትሌቲክስ ጥራሕ ነይርኪ? ጠንቀምቀም ክብል መራ ሓደ ባስኬት ከኣትየ ነይረ። ንውሒ ሪኦም ካብ ቤት ትምህርቲ ዋርካ ባስኬት እዮም ነይሮም። እና ሽዑ ዝነበረት መሓዛይ ረኽባ ኣቦኣ ሰልጣን ናይ ክሳይ ስለ ዝነበረ ኣነ ክርእየኪ እየ ትብለኒ ነይራ። ኣነ ክርእየኪ እየ ፀገም የብሉን፣ ግን ወላ ሓንቲ ክገብር ኣይክእልን እየ። በቃ ክፃወታ ገለ ኣይክእልን እየ። ቁመት ትውስኻ ምስ በሉኒ ግን ብጣዕሚ እየ ተሓጒሰ። ክኣትዋ ኣለኒ ኢለ ግን ኣይኮነትለይን፣ ኣይቀፀልኩን። ይፍትን ነይረ ናይ ትምህርቲ ገለ። ብዙሕ ኣይቀፀልኩለን፣ ኣይክእላን ኢኻ። እንታይ ትገብሪ ብነፃ ግዜኻ ሕጂ? ነፃ ግዜ ተለኪ እንታይ ትገብሪ? ኣይሕስወክን እየ፣ መፅሓፍ የንብብ ገለ ይብለክን እየ። ነፃ ግዜ ሙቪ ይርኢ። ዝኾነ ናይ ማስተር ክላስ ናይ ፋሽን ናይ ሞዴል ይርኢ። ክሳይ ደዕብየለይ ማለት እዩ ናተይ ፕሮፌሽን። ኣብ መፅሓፍ ግን ሕምቕ ኢለ እንደ ትሕት ኢለ እየ። ኣብ ጋዜጣ ምንባብ ምስማዕ ምርኣይ ግን ፈቱ እየ። ብዓብዪ ኸዓ ቡን፣ ወግዒ ቡን ካብ ብጣዕሚ ደስ ዝብለኒ። ቡን ዶ? ፋሚሊ ካብኡ። ቡን ናትና እኮ ንበይና እንድያ። ተተዓላለካ እንድያ ፅቡቅ ገይራ። ፋሚሊ ብፍላይ ፍልይቲ እያ። መዓልታዊ ዶ ትሰትይ ወይስ? መዓልታዊ። መዓልታዊ። መዓልታዊ ትሰቲ። ፈቱ ነይሩ፣ ደሓን እዩ፣ መዓልታዊ ትሰቲ። ሓስ ሓንቲ መዓልቲ ተደጊምና ደሓን መፂና ኣለና ክንብለኪ ኢና፣ ክንሰቲ ኢና ቡን። እስኺ ኢኺ ክኸይድ ገዛ ክትብለኒ እምበር ኣነስ ኣይሰደክን እየ። ሰይዳ ክትቅፅል ቡን። ኪዲ። ኣይ፣ ከምዚኣ ዝተፍርሓኒ ኣይክእላን እየ ከማስ። ራብዐይቲ ከማን ንጋዶ እያ። ስጋዕ ራብዐይቲ ተበፂሓ እሞ ንጋዶ እያ። ኣኽለኒ ገለ እየ ዝብል። ኣይንቆፅረን ኢና። ስቕ ኢላ ትኸይድ። በቃ ስቕ ኢላ ትኸይድ። ከነሕድሳ ዶ ነሕድሳ በቃ። ስቕ ኢልካ ሰቲ። ምክንያቱ ምውዕላል ኣለዎ ኸ ማለት እዩ ዝሕዘኩም ዘሎ ነገር። ሮል ሞዴል ናትኪ መን ትብልዮ? ኣብ ህይወትኪ ኢን ጀነራል? ኣደይ ዲዛይነር እያ። ኦኬ። ዲዛይነር ክብለኪ ትምህርቲ ተማሂራቶ ገለ ደይኮነስ ኣብዚ ሰዓት እዚ ሜርስ ከም ዲዛይነር ከተፍልጣ ዝኸኣለት እሳ እያ። ካብ ሕብሪ ዲኺ፣ ካብ ዲዛይን ዲኺ፣ ቀዳመይቲ እታ ዝሰኣልኳ እሳ እያ ትሪኣ። እሳ እያ ትሪኣ፣ እሳ ትምርምራ ገለ ኣብዚኣ ኣይተሓጎስኩላ እንተ ኢላ ትእል እያ። ወላ እቲ ኣብ ሓዳራ ዘለዋ ኣካይዳ፣ ወላ እቲ ፐርሰናሊ ናታ ጠባይሲ ክወርሳ ብጣዕሚ እየ ደሊ። ክኾነለይስ ብጣዕሚ እየ ደሊ። በቃ እሳስ እታ ዝዓበየት ሞዴል ናተይ እሳ እያ። ካልእ ሞዴል የብለይን። I'm sure ዕጉባት እዮም። ሓንሳ ሓንሳ ወላዲ ግን ከምዚ ፀጊቡ ይፀግቦን እዩ እቲ ናትካ ዓወታት፣ ፀጊቡ በቃ ኣይፀግቦን እዩ ሓንሳብ ሓንሳብ። እንታይ ትምኒታት ኣለዎም ንዓኺ ሕጂ? ከምቲ ተዕልልዎ ሲ ኣብ ምንታይ ደረጃ ክርእዩ ሞር ይደልዩ? ናብቲ ሞዴሊንግ ኣስፔክት ዲኺ ክትኸዲ፣ ፋሽን እቲ ዲዛይን ዲኺ ክትሕዚ ዶ ወይ ኢን ጀነራልስ እንታይ ናቶም ትንቢት ኣባኺ? ኣብ ሰዓት እዚ ኣምላኽ ይመስገን፣ ኣብቲ ኣነ ዝነጥፈሉ መዳይ ወይ ኣብቲ ኣነ ዝነጥፈሉ ዘለኹ ዓውዲ ዝኾነ ተቃውሞ የብሎም። እዚ ዓቢ ንባዕሉ ዓቢ ጸጋ እንድዩ። ብጣዕሚ፣ ብጣዕሚ። ምክንያቱ ሓሊፈ እየ፣ ቅድሚ ሕጂ ቻሌንጅ ነይሩ እዩ፣ ብዙሕ ብድሆታት ነይሩ እዩ ገለ፣ ግን ሕጂ ኣምላኽ ይመስገን ኩሎም ተቐቢሎም እዮም። ኣብቲ ኣነ ዝኣምነሉ ነገር ክነጥፍ፣ ኣብቲ ኣነ ዝኣምነሉ ነገር ክዕወት ብጣዕሚ እዮም ደልዩ። ሓገዝ ኣሎ ብዓብዩ። ተረዲእክኒ? ሕጂ ናባኽ ክመጽእ ከለኹስ ድለዋት ሙሉእ መዓልቲ ዝወዓላ ክነግረኪ እንታይ ተሳቲፋ ኩላ በቃ። ሕጂ ከምኡ እዩ በቃ። እዛ ሰዓት እዚኣስ እታ ዘላትኒ ግዜ ጽባሕ ከም ዘለኒ፣ ወላ ናይ 0 ሰዓት ጽባሕ ከም ዘለኒ እንተኢለዮስ በቃ ኩሉ ነገር ክሕዘኒ ዝኽእል ነገርስ ክእለ ኣለዎ። ተረዲእክኒ? ሕጂ ዓቢ ነገር እምበር ብጣዕሚ። ፐርሰናል ሕቶ ክሓተኪ። ናተይ ገለ ስልጥ ተብለኪ ይፍለጥን እዩ። ኣብዛ ናተይ ዳኬራ ሓያላት እዮም ናተይ ፎሎወርስ ኣብ መፂኦም ዘለዉ። ናይ EMN ፎሎወርስ ሓያላት እዮም። ሲንግል፣ ማሪድ፣ ኣብ ምንታይ ስታተስ ኣለኺ? ሲንግል። ሲንግል። ምስዚ ናትኪ ከሪር ዘሎ ሕጂ፣ ኦፍኮርስ ሓዳር ኩላትና ትንቢት ናት ኩላትና እዩ። ውላድ ናይ እቲ ድሌታትና ናይ ስድራና ናትና እዩ። ገለ ዕድመ ናይ ዕድመ ገደብ ጌርኪ ኣለኺ? ኣብ ከምዚ ዓመት ክምርዖ እየ፣ ኣብ ከምዚ ዓመት ክወልድ እየ፣ ወይስ እታ መንገደይ ከምቲ ዝጸንሐትኒ ኸይደ እየ ትበሃሊት ኢኺ? ኖ፣ ኖ፣ ከምኡ ዓይነት ፕሮግራም ኣይገበርኩን። ኦኬ። ኣምላኽ ኣብ ዝፈቕዶ ኣብታ ትኾና ሰዓት ክትከውን እየ ኢለ ይሓስብ። ኣብ ሰዓት እዚስ ብዛዕባ እቲ ስራሕ ከምዚ ክብለክ ዝጸናሕኩስ ፕሮግራም ናይ 2025 ክነግረክ ጸኒሐ ምሽ፣ ዲዛይን ክምለስ እዩ ዝጠራይ ዘይዘሉ። ከምዚ ክምርዖ እየ፣ ከምዚ መዓልቲ ገለ ግን ኢለ ዶ ይወሰን በቃ። እዚ ወደፊት ኢና ዘለና፣ ዝመፀ ይምፃእ። ዝመፀ ይምፃእ። መን ይፈርም? ዌልካም። በቃ። ዳኬና ቶክ ሾው፣ ዳኬና ቶክ ሾው። I think እንድዒ ዘይተንከፍናዮ ኣርእስቲ ተሎ ብኣኺ ወገን፣ እቲ ናይ ምስጋና ገለ እኳ ክንመጻ እንዲና። ገለ ምናልባሽ ኣብቲ ጉዕዞኺ ዝረሳዕናዮ ፓርት ተሃልዩ ክተልዕልዮ ትደሊ ተሃልዩ ዕድል ክበኪ። ብዛዕባ ናይ ቅዲ ክዳን ንእሽተይ ክገልጽ እንደለኹ፣ ዲዛይን ሲ ከምቲ ኩሉ ሰብ ዝፈልጦ ከምቲ ኖርማል ተኸዲንካዮ ትኸይድ ኣይኮነን እቲ መስርሕ ትሓልፎ። ክርድኦ ይደሊ። ምክንያቱ ወላ ብፍላይ እቲ ድሌት ደለዎስ ክፈልጦ ስለ ዘለዎ ማለት እዩ። እቲ መስርሕ ናይቲ ክዳን ከመይ ይመስል፣ ሓደ ፕሮፌሽናል ዲዛይነር እንታይ ክገብር ኣለዎ፣ ወላ ኣማተር ዝበሃል ኣማተር ሕጂ እንታይ ስኢሉ ድህብ ነቲ ናቱ ሰርቶ ማለት እዩ። ወይ ከዓኒ ስኬች ገይሩ ጨርቂ ቆሪፁ ንመስርሕ ነቲ ተሪፎ ዘሎ መስርሕ ከዓ ንካልእ ሰብ ዝህብ እንድዩ። ፕሮፌሽናል ከዓ ኩሉ ዘማልኦ መስርሕ ናይ ስኬች ኣሎ፣ ፓተርን ምቑራፅ ኣሎ፣ ጨርቂ ቆሪፁ ድሰፍዮ ማለት እዩ። በበይኑ እዩ እቲ ፕሮፌሽን። ሕጂ ነሳት ክፈልጥዎ ይደሊ። ምክንያቱ ኣብ ስራሕካ ብዙሕ ፀገም እዩ ደጋጥመ። ተረዲእክኒ? ነዚ ሓንቲ ክዳንስ ክንዲ ሰዓት ይብሉኺ ወይ ሓንቲ ክዳንስ ክንዲ ግዜ ገለ ይብሉኺ። ሶ እቲ መስርሕ ክፍለጥ ስለ ዘለዎ ከምዚ ዓይነት መስርሕ ይካየድ ክገልፆ ይደሊ ማለት እዩ። And then ከምቲ ካልእ ሞያ ናይ ኣርት ከዓኒ ክብድ በለ እዩ። ሶ ክቃለልካ ኣይደልን እየ። ብዙሕ ግዜ ከምኡ ስለ ዘጋጥመኒ እየ። ክቃለል ስራሕቲ ሞያ ኣይደልን እየ ከም ካልእ ናይ ኣርት ስራሕ ማለት እዩ። ቅድሚ ናብ ምስጋና ምእታውና፣ ሰብ ግበረሉ ወይ ንገረሉ እንዲ ብጣዕሚ እየ ዘድንቐኪ። ብምንታይ እዩ ኮንፊደንስኪ? ኣነ ንስኽስ ሌላና ሓፃር እያ ሓቂ ዘረባ። ኣብታ ናይ ኣስመራ ፓላስ መፂና፣ መፂኺ ዝተዛረብክንሲ ኢምፓክት ገዲፉለይ። ከምዚ ብቀዳማይ ኣለክ ነይረ ኮነ ማሚ ብሬን ዝበሃል ኣሎ ይርስዕ እየ። ምስ ናይ ቆልዓ ነገር ገለ ኮምፕሊት ዝርስዖ ነገር ኣሎ፣ ግን ናትኪ ሒዛትኒ ኢለካ ካብ ኣውደ ዓመት ምስ ሓለፈ ክድውለልኪ እየ፣ ኣውደ ዓመት ምስ ሓለፈ ከዓ እንኳዕ ደወልኩልኪ። ከምዚ ዓይነት መንእሰያት ምህላውክን ብጣዕሚ እየ ዘድንቐኪ። ቀጽልዮ። እንታይ ኩሉ ግዜ ከምኡ ትብል ግን ኣብ ጎንኺ ኣለኹ። And you know this already. ክፍስሓ ወይ ክዛረብ ኢለ ዘይኮንኩሲ ቅድሚ እተን ካልእ ኤፒሶድ ዝገርኩን ደቂ ኣንስትዮ ብፌሚኒስት ኢኺ ከምዚ ኢኺ ገለ መፂኒ እዩ ኮመንትስ። ኣይኮነን ፌሚኒስት ምዃን ኣይኮነን፣ ኣሕዋትካ ምሕጋዝ ፌሚኒስት ምዃን ኣይኮነን። ኣብ ደቂ ተባዕትዮ እውን መፂኦም ከኸሙ ንሰፖርት ክትገብሮ ትኽእል ብዓቕምኻ ተረኺብካ እውን ክትገብሮ ትደሊ ኢኻ። እዚ ሓንሳብ ንነብረላ ዓለም ሲ ፅቡቅ ጌርና ክንኸይድ ኢና ንደሊ ኩላትና። ኣብ ጎንኺ ኣለና። ገለ ሓዳር ተተረኸበ ይፍለጥን እዩ። ቀጽልዮ። Don't give up. በቃ ክንድልል ኢልና ሓዳር ድመፃና መሲልና ማይዳ ክንድልል ኢልና ድመፃና መሲልና። ማለት እዚ ንእሽተይ ሓፍተይ ኢለሲ ቁሩብተይ ኢለ እንዲ ክስታይ ዝገብር ዘለኹ ግን don't give up. ብዙሕ ኦብስታክልስ ብዙሕ ሓርጎት ገፅ እዩ። ንእሽተይ ኢኺ 26 ሲ ከምዚ ደረጃ ምብፃሕክ እውን ብዙሕ እዩ ሓቂ ዘረባ። ኣብቲ ጉዕዞ እቲ ሕማቕ እቲ ፅቡቕ ኣሎ፣ እቲ ዘብኪ ዘስሕቕ ኣሎ። እቲ ሕማቕ ንግደፎ፣ እቲ ዘብክየኪ ንግደፎ። እሱ ንፅቡቕኪ ንሱ ዘኪርኪ ክትቅፅሊ ጥራሕ እየ ዝደሊ። ሕጂ ክዛረበሉ ይደሊ። ሓንቲ ተስሕቐክን ሓንቲ ዘሐጎሰትክን ከምዚ top of the light ዝኾነክ ሞመንትስ እንታይ ኣሎ ኣብዚ ኢን ጀነራል ጉዕዞኺ? በታ ደስሓቕትኒ ክንጀምር። ኣክቹዋሊ ኣነ በይነይ ኣይኮንኩን ደስሒቐ፣ ኩሎም ሽዑ ዝነበሩ እንድዮም ስሒቖም። ሸው ተዓዲመ ክሰርሕ። ሜክኣፕ ገይረ ኣብ ገዛ ባዕለይ ትገብር ሜክኣፕ። ሜክኣፕ ገይረስ ደቂሰ። ሕጂ ሰሱ ትፈልጢ ደቂሰሲ ብጠቓይ ሰብ ተሓሊፈ እየ ትስእ። ሽዑ ግን ሪንግ ናይ ሞባይለይ ክሰማዕ ኣይከኣልኩን። ድኻም። ክነግረኪ ይክእልኒ እንዴ እንታይ ነይሩ ክነግረኪ ይክእልኒ። በቃ ልክዕ ኣብታ ቦታ ናይታ ሾው ሰዓት 8 ክርከብ ነይርኒ፣ 11:30 ኮይኑ። ስቲል ኣይተጀመረን ሾው ግን ኮይኑ በቃ ዝኾነ ተስኤ። ኣጋጣሚ ሓንቲ ሰብ ኳሕኲሓትኒ ገዛስ ተስኤ፣ በይነይ ነይረ ገዛ ተስኤ። ምስ ተሳእኩ እንታይ ዳ ቀይርኪ ምስ በለትኒ ተረዲእኒ። ተስኤስ ከፊተ ንዓስ ኮፍ ኢለ መዕለልኳ ነይረ። ቶታሊ ረሲዐዮ። እንታይ ዳ ቀይርኪ ገለ ምስ በለትንስ ውይ ክኸይድ ሾው ነይርኒ። ሽዑ ገዲፍያ ንዓ መደቀሲ ኣትየ ቦርሳ ሒዘ ገለ ወፅየ። ገዲፍያ ወፅየ። እቲ ገዛ ከማን ኣይዓፀወን ገዲፍያ ወፅየ። ምስ ወፀኹ ቴሌፎን ተደዊላትኒ ተቐቢለ። ሽዑ ኣሎ በሃል ናይ ምስቲ ዲዛይነር። ናይ ግድን። ብጣዕሚ ኢኺ ከም ገለ ኣነ ከምኡ ይመሰልክን። እንታይ ኢኺ ንስኻትክን ከም ሰዓት ዘይተኽብራ ገለ ገለ። ምስ ምንታይ እኮ ድሓስብዎ ከምዚ ብካልእ ሰብ ሻሂ ሰቲኺ ገለ ትመፅኦም ዘለኺ ምስ ካልእ በቃ ምስ ኢጎን ገለን እዮም ድሓስብዎ። ብራቫ ከምኡ እየ ክብል ሓሲበ። ሕጂ ኣነ ግን እንታይ ዘጋጠመትኒ ባዕለይ እንድየ ድፈልጣ። ደቂሰ እኮ እየ ኢለዮ ክሕሱ ኣይክእልኒ ኣይክእላን ኢኻ። ደቂሰ እኮ እየ ምክንያቱ ኣትየ ድሕሪ ተረጋጊኡ ፀኒሕና ክዕልሎ እየ እንታይ ከም ዘጋጥም። ደቂሰ እኮ እየ ሶሪ ሶሪ ገለ ኢለዮ። ኖ ከምኡ ደይግበር ገለ ኢለኒ። ሕጂ መኪና ሰዲደልኪ ኣለኹ ክመፀኪ እዩ ኣብ ገዛ ፅንሕዮ ኢለኒ። ኦኬ ኢለዮ ገዛይ ሓቢረዮ ኣለኹ። እቲ ወዲ ኣብ ኣፍ ደገ ገዛ እንዳተጸበየኒ ከሎ እቲ ዘብጽሐኒ ሰብ፣ ኣነ ነታ መኪና ረጊጽያ ንታሕቲ ወሪደ ታክሲ ክስቀል። ደንጊኒ ኢለ ይድውለልካ ኣለኹ። እቲ ዲዛይነር ካብ ምቕባል ኣብይኒ፣ ዝሰደድካዮ ሰብሲ ኣበይ ኣሎ ክብሎ። ነዊሕ ከይደ ካብቲ ሰብሲ፣ ካብ ገዛይስ ነዊሕ ከይደ። ከይደ ታክሲ ተሳቒለ። ሰብ ከዓ ሶሪ እዚኣ ኣይመጸትንን ኢሉ ከዓ መጽዩ። ምስ መጸ ተራእዩንስ ድረሳዕኩልኪ ምስ ኣተሰእትኒ ንሽዓ ከይደ ተሓጺበ እየ ገጸይ። እውይ፣ ሜካፕ ተደምሲሱ። ተደምሲሱ። ምስ መጻኹ ጽልልቲ እዩ ተቐይሩ በቃ። ጽሉል እዩ ተቐይሩ። እታ ሜካፕ ኣርቲስት ከዓ ወዲኤ ኢላ ከይዳ። እዋ። ሕጂ ኩለን ሞዴላት ከዓ ይፈልጣን እየ። ሜካፕ ባዕላ ስለ ትገብሮ ንሳ ኣይድልያን እዩ። ኣይድልያን እዩ። እዋ። እታ ሜካፕ ኣርቲስት ከዓ ከይዳ። ምስ ረኣየኒ ብሕርቃን ጥራይ ስሒቑ። እዋ። ኣነ እውን ምሰሓቕኩ ነይረ ሽዑ ዝመስለኒ። ትፈልጢ ዲኺ ኣብ መወዳእታ ራውንድ እየ ኣትየ። እቲ ኩሉ ክዳኑ ከሲርዎ እዩ። ግን ወላ ሓንቲ ይበለንን ትፈልጢ። ብድሕሪኡ ወላ ሻሂ ኣስትየ ሶሪ ገለ ምስ በልኩስ። እቲ ንዓኺ ዘጋጠመኪ ማለት ንስኺ ዝገበርክዮ ኢሉኒ። The whole night ክንስሕቕ ኢና ኣምሲና። ምምጻእኪ ጥራይ ከማንሲ ምሻሎ ብቕንዕና ምዃኑ ተረዲእኒ። ኣት ሊስት ገዛኺ ኮፍ ምበልኪ እኳ 4 ሰዓት ሓሊፉ ኢልኪ እውን። ከምዘይ ጀመርካ ይፈልጦ ናይ ዓድና ሾው ትፈልጢ እየ። ደንጊ፣ ዋ፣ ብጣዕሚ ደንጊ እዩ ዝጅመር ሓቂ ዘረባ። ኣንተ ንመን ብሌም ከም ትገብር ጨንቀካ እዩ። እቲ ቆጸራ ሓበሻ ዝበሃል ድዩ ኮይኑ ወይ ናይቲ ባክስቴጅ ዘጋጥም ዘሎ ድዩ? እንታይ ክስታይ ምዃኑስ እጠፋእካ እዩ ሓንሳ ሓንሳብ። በቲ ኤርካ፣ በቲ ኤርካ። ናተይ ግን ርኢኸያ ኢኺ፣ ሰዓት 9:15 ጎደል እየ ጀሚረያ፣ ብቐዳማይ ኣብ ሰዓት እየ ጀሚረያ። እዋ፣ ሰብ ክድረር ከሎ። ትእዛዝ፣ ትእዛዝ እያ፣ ሶሪ። ተኣዚዘ እየ። እታ ደይሓሰብኳ ኣለኪ። ኣብ 2029 140 ሰባት ዲዛይነራት ተወዳዲርና ነርና። ናይ መጀመርታ ውድድረይ እሳ እያ ነይራ፣ ከም ዲዛይነር ማለት እዩ። ተወዳዲርና ገለሲ ሞዴለይ ኣትዩ ክዳኑ ቀይሩ ተወዳዲሩ መፅዩ። ፋይናሊ ሪዛልት ክንገር ከሎስ ንሱ ንዓይ ደልየኒ። ኣነስ ጠፊኤዮ። ይፅዋዕ ከሎ ሽመይ ጠፊኤዮ። ኣብዚ ፅንሑ ተባሂሎም እዮም ከዓ ተዳልዮም ዘለዉ እቶም ዕዉታት ኦልሬዲ ፈሊጦም ኣለዉ። ክንደይ ራንክ ሒዝክለኻ ደይትፈልጥዮ እምበር ፈሊጦም ኣለዉ። ኣብቲ መቐየሪ ቦታ ምስ ረኣዩንስ ኣብ ሓደ ጨርቅታሲ ከምዚ ክዳውንቲ ደራዲረስ ኣብኡ ኮፍ ኢለስ ሞባይል ጌም ፃወት። ምስ በለስ ኣቲ ሜሪ በጃኺ ንዒ ገለ ኢሉኒ። ችው ተወዲኡ እንድዩ። ምክንያቱ ክዕወት ኢለ ኣይሓሰብኩን ሓቂ ዘረባ። ኣምላኽ ይመስገን ግን ካልኣይቲ ወፂኣ። ናይስ። ሽዑ ክኣቱ ከለኹ እቲ ገይረዮ ዝወዓልኩ ክዳን ናይቲ ዲዛይነር ሲ መረግ ኢሉ ክመፅእ ኣለዎ ኣብቲ ክስታይ ምሽ። ኦልሬዲ ንገዛይ ስለተበገስኩ ክዳውንተይ ስለጠራነፍኩስ ኖርማል ሲምፕል ክዳን ገይረ ኣትየ። ድሓር ኣብ ኤርትሪ ገለ ምስ ረኣኹ ብጣዕሚ ሓፊረ። ግን ደይተፀበዋ መዓልቲ እዚኣ እያ። ብዙሕ ስራሕ ከዓ ከፊታትለይ እያ እሳ። ፅቡቕ። እንታይ መደባት ሒዝኪ ኣለኺ 2025 ፋሽን ሾው ዋይዝ ሲ፣ ከምዚ ፊክስድ ግዜ ሒዝኪ ኣለኺ ዲኺ ንነብስኺ ዝሃብክዮ ታይምላይን? እንታይ ክንፅበ ንኽእል ንሕና ካባኺ? ኮርስ ከም ካልእ ሰብ ኣብ ነብሰይ ፕሮሚስ ዝኣተኽዎ ኣሎ። ከዕልለኪ እየ፣ ኣብ በይንና እያ እዚኣ ማለት እዩ። እሺ። ሶሪ። እቲ ናይ ስራሕ ግን ሶሪ። እቲ ናይ ስራሕ ግን ኮርስ ከምዚ ክብለኪ ዝፀናሕኩ ናምበር ናይቶም ሞዴላት ናይቶም ኣወዳት ምስተን ናይቶም ኣዋልድ ምፁእ ክኾን ኣለዎ። ዕድል ክኸፍተሎም ይደሊ ካልኦት ዲዛይነራት ከማይ ማለት እዩ መሳርሕተይ ከዓኒ ብዝሒ ናምበር ኣብቲ ናቶም ሾውሲ ብዙሓት ኣወዳት ከምፅኡ እቲ ናይ ስራሕ ባይታ ነቶም ሞዴላት ክኸፍተሎም እደሊ ኣለኹ። ኣብ ናተይ ሾው ከዓ ዕድመኪ ኢለኪ ነይረ። ናይ ኣወዳት ጥራይ ሾው ከዳልየ ናይ ኣወዳት ጥራይ ማለት እዩ። ኣብዚ ዓመት እዚ ብዙሕ ነገር ከዓ ክላስ ናይ ዲዛይን ከዓኒ ክቕፅሎ እየ ማለት እዩ። ኣፕግሬድ ክገብር ኣለኒ። ምክንያቱ ምስ ከባቢኻ ከዓ ክትከይድ ኣለካ፣ ምስተን ካልኦት ሃገራት ክትወዳደር ኣለካ። ተወዳዳሪ ዝኾነ ስራሕ ሒዝካ ክትመፅእ ከዓ ኩሉ ግዜ ኣብ ትምህርቲ ክትህሉ ኣለካ። ይርዳእኪ ይኸውን። ሶ ኣብ ትምህርቲ ኣለና ናቱ፣ እቲ ናይ ሞዴል ሜይቢ ይብል ኣለኹ ኣነ ሓንሳብ የፀግዖ ክኸውን እየ። ካብ ኣንተይ ዝረሳዕኽዋ እቲ ኣልባሳት ትገብርዮ ናይ ደቂ ተባዕትዮ ብባህላዊ ጥራሕ ድዩ ወላስ ዘመናዊ እዩ ወይስ ኣብ ክልቲኡ ኢኺ ስታይ ትገብርዮ እቲ ዲዛይናት ትገብርሎም? ሕጂ ዲዛይነር ክሬተር እንድዩ ፈጣሪ እዩ። ተረዲእክኒ? እቲ ዝነበረ ስራሕ ኣይኮንኩን ክሰርሖ። ግን እንተተኻኢሉ ደኣኒ እዚ ናይ ባህሊ እኮ ኣነ ካዥዋል ከምፅኦ ይደሊ እየ ብጣዕሚ። ተረዲእክኒ? ምክንያቱ መዓልታዊ ንጥፈታትናስ ንሱ ክንክደኖ ይደሊ እየ። እቲ ባህላዊ ከምዚ ክብለኪ ዝፀናሕኩ መዓልታዊ ንክደኖ ክኸውን እዩ፣ ነቶም ኣወዳት ማለት እዩ። And then እቲ ኢቨንትስ ክኸዱ ከለዉ ከዓ ምስቲ ናቱ ሲትዌሽንስ ዝኸይድ ክዳውንቲ ከዓ ከዳለወሎም፣ ሕብርታት ክትንከፍ ኣለዎ። ምክንያቱስ ኣፍሪቃውያንስ ብሕብርታት ሃብታማት ኢና። ተረዲእክኒ? ንሃገርና ውፅእ ኢልና ማለት እዩ። ስለዚ ንሱታት ከዓ ክድፈር ይደልየ እየ፣ ብዙሕ ሕብርታት ተኸዲኑ ክኸይድ ትወዲ ይደልየ እየ። ገለ እዚታትሲ ኣለኒ መደብ ማለት እዩ። ፅቡቕ። ኣምላኽ ኢዱ ይተሓወሰልኪ። ኣብ ጎንኺ ኣለና። Thank you። ፋይናሊ ምስጋና፣ እዚኣ ኩሉ ግዜ ሰንሲቲቭ ቶፒክ እንድያ። ምስጋና ክንብል ከለና ሓደ ሰብ ዝከር ሓደ ይርሳዕ። ብድምድሙ ግን ከምኡ ክሓስብ ፀኒሐ። ከይበዝሑና ዳ። ደሓን እንታይ እሞ ክንገብር ካ ወረደና ክንቅበሎ ኢና እቲ ምስጋና ክትህብዮ ሰብሲ እንዳሰተኺ እሞ ከዓ ስተይ ኢለ ከይዘዕለካ ከዓ እታ ካፑቺኖ። እወ፣ ወርገይ ቆሪረ ኸዓ። እወ፣ ማለት ደሓን እታ ካፑቺኖ ተሰቲኺሲ እቶም ፅፍፍን ኣውሕድ ኣቢልኪ እቶም እታ ምስጋና ክትህብና ኢኺ። ከምኡ ኢኺ ትሓስቢ ዘለኺ? ኦኬ። ከይበዝሑ ኺ እዚኦም ጎረሮይ ምስ ተኸፈተሲ። ደሓን፣ ደሓን፣ ሓዲኡ ክንሪኦ እንዲና ሕጂ። ድምስኮኑ መጀመርታ ንልዑል ፈጣሪ ብጣዕሚ ክሳብ እዛ ሰዓት እዚኣ ብዘይ ዝኾነ ፀገም፣ ወላ ካብ ገዛይ ክመፀ ከለኹ ብዘይ ዝኾነ ሽግር ኣብዛ ሰዓት እዚኣ ዘብፅሓኒ ንልዑል ፈጣሪ ብጣዕሚ እየ ደመስግን። ቀፂለ ስድራይ። ማማ ልዕሊ ኩሉ ዕድመን ጥዕናን ሃበለይ፣ ኣነ ንክሰርሕ ንክነብር ማለት እዩ፣ ንዓይ ንክጥዕመኒ። ስፔሻሊ ኣብ ዘለኺ ዕድመን ጥዕናን ይሃብኪ፣ ንበርለይ። And then ከም ቀደምካ ከዓ ኣብ ጎነይ ክትኮኒ ካብ ተቐደሚቲ ናተይ ቤስት ኣድቫይዘርሳ ስለ ዝኾነት ማለት እዩ። ባባ እውን ከምኡ፣ ከም ዘለና ከም ዘለና ክብሎ ከለኹ ኣብ ጎነይ ስለ ኩለን ኣሕዋተይ ብፍላይ ከዓኒ ዓባይ ሓፍተይ ሃኒ ማለት እዩ ብጣዕሚ ከመስግና ይደሊ። ድሕሪኡ መሓዙተይ ሞዴል ኣይዳ ብጣዕሚ ከመስግና ይደሊ። ምክንያቱ ክሳዕ እዛ ሰዓት እዚኣ ሞራል ሂባትን እያ። ክወድቀሉ ዝሓሰብኩ ከማኒ ሰሪፋትን እያ። ስነ ጥበባውያን ካብታ ፕሬዘንቴሽን ዝጀመርኩላ ግዜ እታ ንውድድር ዝኣተኹላ ከዓኒ ስነ ጥበባዊ ደሞዝ ርእሶም፣ ስነ ጥበባዊ ሄርሞን፣ ጉጅለ ባህሊ ጓልታ ማለት እዩ። ዮሴፍ ሓምድ ኣፍዓበት ስነ ጥበባዊ ንሱ ከመስግኖ ደሊ። ብፍሉይ ከዓኒ ስነ ጥበባዊት ሓጃይት መንደል ብጣዕሚ ከመስግነኪ ይደሊ። ስነ ጥበባዊት ዓውድያ፣ ከምኡ ስነ ጥበባዊ ያዕቆብ በዓል ቤታ ማለት እዩ። ስነ ጥበባዊ ሙሴ ኪዳነ፣ እዚኦም ብምሉኦም እቶም ኣብ ጎነይ ዝኾኑ እዮም። ቴንኪዩ ክብሎም ይደሊ። ይዕበይ ይንኣስ ብሞራል እዩ ብዝኾነ ነገር ድደገፉኒ ማለት እዩ። ኣብ ጎነይ ድኾኑ ካብታ ህፃንነተይ ክሳብ ሕጂ እዛ ሰዓት እዚኣ ከዓኒ፣ ብፍሉይ ሰብ ዘይፈልጣ ሰብ ኣላትኒ ካብ ደገ ደው ኢላ ካብ ህፃንነተይ ክብለኪ ከለኹ ስራሕ ክትፅውሮ ከለኹ ማለት እዩ። ኣጆኺ ትብለኒ ደዕበየትኒ፣ ሓትነይ ብጣዕሚ ከመስግነኪ ይደሊ። ነዚ ሕጂ ዘለኹ ኣነ ከዓ ብዙሕ ነገር ፅዒረ ንሳ ንክኸውን ማለት እዩ። ኣጆኺ ከምዚ እዩ ከምዚ እዩ እንዳበለትኒ ክሳዕ እቲ ዘይበፃሕኩ ህይወትሲ እንዳነገረትኒ ማለት እዩ። ንዓ ከዓ ኣብ ዘለኸዮ በቃ ዕድመን ጥዕናን ይሃበለይ። ቴንኪዩ ክብላ ይደሊ። ልዕሊ ወላዲተይ ወላ ኣይትኹንሲ ግን ናይ ኣደ ነገር ስለ ዝገበረት ቴንኪዩ ክብላ ይደሊ በቃ። ኣነ ኣድራሻ ተሂብክና ወይ ፌስቡክ ከዓ እታ ሊንክ ክንሰደላ ምስ ወፀት ክትሪኣ ኣለዋ እዚኣ። ብዙሕ እየ ዝፅበ ካባኺ ብሕጂ። This is only the beginning. እቶም ናተይ ፎሎወርስ እንግሊሽ ክሕውስ ከለኹ ይፈትውንን እንድዮም። ሓቆም፣ ሓቆም። ብትግርኛ እንተኾይኑ ብትግርኛ ክውዳእ ኣለዎ። ሓቆም። እዚኣ እባ ቁረፁለይ፣ ኣግዲዓትኒ። ውይ፣ ውይ፣ ሃፒ፣ ኣብ ዘይእወዮ። እዚኣ ደራ ዘይእወዮ። ውይ፣ ሰብ ቆረ ቀብቀብ፣ እዚኣ ኻ ተግድዓካ። Thank you ሜሪ ሓፍተይ። ግዜኺ ኣወፊኺ ኣብዚኣ ኮፍ ኢልኪ ምሳና እዚኣ ዕላል ምግባርኪ ብጣዕሚ እየ ዘመስግነኪ። ንብሕጂ ትገብርዮ ኩሉ መደባትኪ ኣምላኽ ኢዱ ይተሓወሰልኪ፣ ናይ ብሓቂ የንብረልኪ፣ ንስድራኺ ዕድመን ጥዕናን ይሃቦም። ሰፖርት ናቶም ኣይፈለየኪ፣ ኣይፈለዮም ዘይኮነ ኣይፈለየኪ። ኣብ ጎንኺ ኣለና። ንብሕጂ ዝመጽእ እውን ብዙሕ ኢና ንጽበ ካባኺ። ኣብ ገለ እንድዒ ድሕሪ መዓልቲ ናጽነት ኣብቲ ክራማት ተትገብርዮ ብሕልፊ እዚ ፋሽን ሾው ተርኪብኪ ጽቡቕ ነይሩ። ምስዚ ናይ ኣጋይሽ ዝመጽሉ እዋን ንዓኺ እውን ጽቡቕ ፕሮሞሽን ይኾነኪ ሓቂ ዘረባ መስለኒ። ስለዚ የቐንየልና። ምሽም ተኸታተልቲ፣ ክቡራት ተኸታተልቲ ዳኪና ቶክ ሾውን ኤርትራ ሚድያ ኔትወርክ፣ thank you። ሰሰናዩ ብጽቡቕ፣ ብሰላም የራኽበና። ኣሜን። ኣነ እውን thank you ሰሰን ሓፍተይ። እንታይ?